ገለገሊኦም ክገልፅዎ ከለዉ ፅቡቅ ገይሮም እንዲዮም ዝገልፅዎ። ንኣብነት ሓንቲ ሓደ ክልተ ዝኾና ቪድዮ ከቕርበልካ እሞ ኣብ ክልቲኦም እዚኣ ዝመርሑ ዘለዉ፣ ክወግሕ እንዲ መሬት ፅባሕ ንጎ ትግራይ ከመይ ትመዝኖም ዝብል፣ ንሕና ተጋሩ እንዲና ንምዝኖም፣ ህዝቢ ትግራይ ከመይ ይፍለጦም ዝብል ብደንቢ ክንርኢ ምእንታን እዚአን ጋብዘካ እየ፣ ሓሳብ ክትበለን እያ። ጋውና ትማሊ ሰብ እናቐተለ፣ ሰብ እናባሳበሰ፣ ዓዲ እናመራስሐ፣ እናሰረቀ ዝነበረ ኣብነት ናይ ኩሎም ሕማቓት ዝኾነስ ሎማዓንቲ ለውጢ ሒዘልካ መፅአ እየ ይብለካ። ካበይ ኣምፂኻያ ተልካዮ ትማሊ እኮ ኣመሪካ ከይደ ነይረ ይብለካ። ኣመሪካ ድሙ ንምን ኢሉ ምስ ሓደ ፈረንጂ ተራኺቡስ ለውጢ ሒዘ መፅአ ይብለካ። ከመይ ጌርካ ንስኻ ለውጢ ንባዕልኻ ከይተቐየርካስ ከመይ ጌርካ ንስኻ ለውጢ ክተምፅእ ትኽእል? ስሩ ናይ ዘው ዝኒሄ ጀነራል ናይ ህወሓት ማሕበራዊ መሰረት ዝበሃል ቦታ ፈልዩ ተዛሪቡ እዩ። እንታይ ኮይነ፣ እንታይ ድሕሪ ሕዚ እንታይ ከይመፀኒ እዩ? እንታይ ከይመፀኒ ኣነ ተሰኪፈ ዝኾነ ነገር ከይወለድ ዝኾነ ነገር ከየምፅእ ኢለ ክገድፎ? ትግራይ ኣብ ዓፋር ምዕጣቑ፣ ሓይሊ ምሓዙ፣ ምስ ኣብይ ምስላፉ ጥራይ ኣይኮነን። ትግራይ ከመይ ገይሩ ከዋግእ ከም ዝደሊ ብግልፂ እዩ ዘርኢ ኣሎ። ምክንያቱም ኣብይ ኣሕመድስ ተጋሩ ክጭፍጭፍ እዩ መፅዩ። ጀነራል ፃድቃን ግን ኣብ ኣክሱም ጋቢ ዘይተሸለመ፣ ሕዚ እዚ ከባቢ እዚ ናይ ለውጢ ሓይሊ እዩ፣ እዚ ከባቢ እዚ ናይ ለውጢ ሓይሊ ኣይኮነን፣ ወይ ድማ ማሕበራዊ መሰረት ናይቲ ክጠፍእ ኣለዎ ዝብሎ ዘሎ ሓይሊ፣ ናይቲ ሓደገኛ ዝብሎ ዘሎ ሓይሊ ማሕበራዊ መሰረት ኢሉ እዩ ዝገልፆ ዘሎ። ምክንያቱም እዚ ምንቅስቃስ ይመርሕ ኣለኹ ዝብል ዘሎ ሰብኣይ እዩ። ምክንያቱም እዚ የዕጥቕ ኣለኹ ዝብል ዘሎ ሰብኣይ እዩ። ስለዚ ንዓድዋን ኣክሱምን ክጭፍጭፍ ድዩ ዘዕጥቕ ዘሎ? ወይስ ኣብይ ኣሕመድ ከባቢ ራያ፣ እንደርታ፣ ዓጋመን ናይ ለውጢ ሓይሊ እዮም፣ ክትኣቱ እንከለኻ ኣክሱምን ዓድዋን ኢኻ ክትጭፍጭፍ ዘለኻ ኢሉ እዩ ታሪክ ዝፈጥር ዘሎ? እዚ ድማ ኣየናብር። By the way፣ ብፖለቲካ ዓይኑ እውን ኣይኮነን እዚ ዝውጋዕ። ዳንኤል ክብረት እዚ ከም ተጋሩ ኣኪቡ ከም ተጋሩ ክጭፍጭፈና መፅዩ። እዚ እኮ ተፈለየ እኮ እዩ። ማለት እንታይ ገይርዎ ህዝቢ ዓድዋ፣ እንታይ ገይርዎ ህዝቢ ኣክሱም? ንፈልጦ ኢና። እቲ ፕላኖም ኣብዚ ትሒዞም ኣብዚ እናሃለዉ እንታይ የዋግዑ፣ እንታይ ይሰርሑ ነይሮም ንፈልጦ ኢና። ተኽኢልና በይኑ ዓድዋ ነትርፎ፣ በይኑ ህወሓት ነትርፎ እውን እኮ ኣይኮነን። እዚኦም እኮ ምስ ህዝቢ እኮ እዮም ዝቃለሱ ዘለዉ። እንተዘይኮይኑ ዓድዋን ኣክሱምን ዘይፍለ እንተኮይኑ ከም ገለ ጌርና ሽረ ክንፀል ንግበር። እዚ ከምዚ ዓይነት ነገር ክፋእን ግዛዕን ዘለዎ ኣጀንዳ ተሸከመ ተተብተበ ሰብኣይ እዩ። ብዙሓት ሰባት ብዛዕባ ናይ 75 ፐርሰንት ኢሉ ብዛዕባ ማሕበረ ዴጎ፣ ልዕሊ ማሕበረ ዴጎ ተጋሩ ንተጋሩ ከጨፋጭፍ ጥራይ ዘይኮነስ ናይ መንግስቲ ኢትዮጵያ ይኹን ካልኦት ሓይልታት ናብ ትግራይ እንተኣቲኹም እቲ ፀረ ለውጢ ዝበሃል ከባቢ እዚ ከባቢ እዚ እዩ እዩ ዝብል ዘሎ። እዚ ምክንያታዊ ምግባር ግዛዕ ምዛዕ የድልዮ። By the way፣ እዚ ከም ሰብ ዝኾኑ ሰባት እንታይ ዲኻ ትገብር? ቅድሚ ኩናት እኮ፣ ቅድሚ ውግእ እኮ ተረኽ እንዲኻ ትፈጥር፣ ተረኽ እንዲኻ ተመዓራሪ። ስለዚ ናብ ትግራይ ክምፃእ እንተኮይኑ እንታይ ክገብር? ኢንፋክት እቶም ፀላእቲ ከምኡ ኣይኮኑን። እቶም ፀላእቲ ኣብ መንጎ ራያን ኣብ መንጎ እንደርታን ኣብ መንጎ ዓድዋን ኣብ መንጎ ሽረን ጉዳዮም ኣይኮነን። ትግራዋይ ብምዃንካ እዮም ዝፀልኡ። እዚ ጀነራል እዚ ግን ንስልጣን ክብል መጀመርያ ፍሬም ዝገበሮ ብጣዕሚ ሓደገኛ። By the way፣ ሕዚ ምስኡ ተሰሊፍካ፣ ምስኡ ተሰሊፈን ዝቃለሳ ኣካላት በዚ ልክዕ እዚ ኢና ክንቃለሰን። እንታይ ሒዘን ይመፃ ከም ዘለዋ ናብ ትግራይ? ምስኡ ተቐሊሶም ተኣኪቦም ዝመፁ። እዚ እዩ ዝድለ ኣሎ። Exactly። እዚኣ እያ እታ ካልኦት እውን ዝገልፅዋ እሳ እያ። እታ እዚኣ ንገልፃ ዝነበርና እውን እዚኣ እያ። ሓሳብ ካቕምጠላ ኣብታ ናይ ፃድቃንን ናይ ጌታቸውን፣ ፃድቃንን ጌታቸውን ንብል ዘለና ካሊእ ባንዳ ስለ ዘየለ ኣይኮነን። ንሳቶም እዮም ዝመርሕዎ ዘለዉ። ባዕሎም እውን ኢሎምና እዮም፣ ባንዳታት ንመርሖም ዘለና ንሕና ኢና ኢሎም እዮም። By the way፣ እታ ናይ ከባቢያውነት ዝገልፃ ዝነበረ ባዕሉ ፃድቃን እንዳሰሚዕካዮ ኣብታ ድምፂ፣ ኣብታ ብቐዳማይ ዘቕረብናያ፣ ንግደይ እኳ ንባዕሉስ ካብቲ ከባቢ እቲ ስለ ዝኾነ ኢሉ እዩ ዝገልፆ። ኣንታ ተኣምራት እኮ እዩ። ኣብ እርጋን ዝርጋን ከም ዝበለ ኣብ እርጋን ክዕበድ ከሎ ነፀለኡን ዚፍኸ ዘርኡ ሒዙ ቤተክርስትያን ከይዱ ኣብ ዝቐርበሉ ግዜ ከምዚ ኢሉ ዝዓበደ ጉዳጉድ እኮ እዩ ገጢሙና። ሓደ ሓደ ግዜ ክነደና ከሎ ከይወፀና እንፈርሖ ብዙሕ ነጥቢ ኣሎ እንድዩ። ግን ደሓን ይውፃእ ኢለ ካብ ዝፈቐድክዎን ሓንቲ ክነግረካ። ቃል ብቃል ኣብ ኢድና ዘሎ ድምፂ ከይነውፆ ብካሊእ ተሰኪፍና ዝሓዝናዮ ፃድቃን ኣብ ናይ ተወልደ፣ ኣብ ናይ ታደሰ፣ ኣብ ናይ መንጀሪኖ፣ ኣብ ናይ ኣለም ገዛ እታ ካብቶም መራሕቲ ጀነራላት እውን ኣለዎ እዩ። ደሓን እዚኦም ንግደፎም። ብርግፅ ስለ ዝጠቐስኩ ናይ ፍስሃ እውን ማለት ፍስሃ ምግበይ እዚኣቶም ጌርካ ኣብ ናይዚኦም ቡምባስ ካዕ ምድርባይ ክንበፅሕ ኢና እዩ። ከምኡ ግበሩ እዩ። ቃል ብቃል እየ ዝብለካ ኣሎ። ኣብዚ እኒ ስኻ ብደንቢ ቅድም ኢልና እውን ስለ ንፈልጦ ማለት እየ። ቃል ብቃል ንሰማዕትና እየ ዝዛረብ ዘሎ። ቃል ብቃል ፃድቃን ካብ ተዛረቦ ኣብ ናይዞም መራሕቲ እዚኦምን ካልኦትን ሸውዓተ ሸሞንተ እዮም ዝኾኑ። ኣብ ናይዚኦም ዋላ ቡምባ ደርብዩ እዩ ዝብል። ትውዳበ ፈጢርዎስ፣ ትውዳበ ቀዲምና በፂሕናዮስ፣ ነጊርናዮም ንመራሕትናስ ብደንቢ ክትትል ይገብሩ ኣለዉ እዮም። ስቕ ኢሉ ቀሊል ከይመስለኩም ባይዘወይ ፅንሕ ኢልና እውን ክነቕርቦ ኢና። እንታይ እዩ ኦኬ እቲ ዘናደና ዘሎ እቲ ድኽመት እዩ። እቲ ጠንካራ ጎኒ ከዓ ፅንሕ ኢልና ክነቕርቦ ስለ ዝኾንና ኣብኡ ክነቕርቦ ኢና። እዚ ግን ዝብል እዩ ፃድቃን። እዚ እውን ሓዊስካ ኪዶ እቲ ዝቕረም ቅርም ኣቢልና ኣውፂና ካብተን 3 ሰዓትን 24 ተን ክነቃልዐን ክወፃ የብለንን ዳሕራይ ይውፃ ንብለን ናይ ነጋዶ ዝርዝር፣ ነዚ ከም ዝበለ ግብረ እከ ዝድግፉ ነጋዶ ዝርዝር፣ ነዚ ዝድግፉ ዘለዉ ፖለቲከኛታት ዝርዝር፣ ዘየለዉ ዝመስሉ ተሓዊኦም ብውሽጢ ዝድግፉ ዝርዝር፣ እቲ ጉድ ናይ ፃድቃን ከምዚ ግበሩ ዝብል እውን ንገሊኦም ማለት ከየብለልና፣ ገለገሊኡ ካብ ቴሌ ጥራሕ ዝወፀ ኣይኮነን፣ ካብ ግለሰባት እውን ዝመፀ ስለ ዝኾነ ንዑ ኢልና ዝሓዝናዮ እውን ክህሉ እዩ። ኤኒወይስ እዚ እውን ዝብል እዩ ትወዲ ክብለካ ደልየ። ቀፅል ሕዚ ሚኪ። እታ ናይ ዘኹረየቶ ፃድቃን ጋቢ ዘይተዋሃብኩ ዝብለላ ኣክሱም ሃይለ ሓወይ ዓይነዋሪ እያ ነይራ። ናይ ለዘበን ዘይኮነስ ቅድሚ ዝነበረ ተው እየ ነይራ ኣነ ንባዕለይ። ኣብቲ ዓይነዋሪ ኦኬ። ኣብኡ እየ ነይረ። ኣብቲ መድረክ ነይርካ። እሺ እሺ። ኣብኡ ነይረ ትጎነ በቃ። እንዲያውስ ብቀዳማይ እውን ኣልዒለያ ነይረ። ካብ ዓይነዋሪ መዕፀዊ ናይ ኣሸንዳ እንድዩ። ካብ መቐለ ደብረፅዮን ምስ ናቱ ዝንቀሳቐሱ ሰራዊት ናይ ዓጀብቲ ኣለዎም እዮም መፂኦም። ወዲ ወረደ ኣይመፀን። መን ኢኻ ፃድቃን ምስ ጌታቸው ቅድሚ ዓይነዋሪ ኣብ ዓዲግራት ተወሰኑ፣ ሶሪ፣ ኣብ ተንቤን ዓብዪ ዓዲ ተወሰኑ መናእሰይ ኣኪቦም፣ እቲ ናይ መንእሰይ ይምራሕ ዝበሃል ዕግርግር ዝነበረሉ ግዜ እዩ። ከምኡ ዝበለካ ሓውና ዝበለካ ዳሕራይ ናብ ኣክሱም ምስ መፁ ካሊእ ዕላማታት እውን ነይሩ እዩ ሒዞ ኣብኡስ ኣብቲ መድረክ እዚ ዶክተር ደብረፅዮን ብዕላዊ ንፃድቃንን ንጌታቸውን ብስነ ስርዓት እንኳዕ ደሓን መፃኹም ኢሉ። ሒዛ እንታይ ኣጋጢማ ሲ እቲ ዓይነዋሪ መዓልቲ ኣብኡ ዝነበርናዮ ምስ ተወደአት ተወሰኑ ያው ናይቲ ሃይማኖት መራሕቲ ንደብረፅዮን ክረኸብኩም ኢልዎም እሺ ኢሎም ረኺቦሞ ንክብሪ ኢሎም እዮም እታ ጋቢ ሂቦሞ። ካሊእ ምንም ምሽጥር ኣይነበረታ። ሕዚ ንሱ ንምንታይ ደብረፅዮን እታ ጋቢ ተሸለመ፣ ንምንታይ ኣነኸ ጋቢ ዘይተዋሃበትኒ እያ እዚኣ። ካሊእ ግን ብተንኮል ኣይኮነን ነይሩ። ብስሩ እውን ዝኾነ ሕማቕ ኣተሓሳስባን ዕላማን እውን ኣይነበሮን። ኣብ ከምዚ ደረጃ ዘብፅሓ ግን ናብ ፖለቲካ ዝቐየራ ማለት ናብ ቁሸታውያን ማለት እዩ። ሓውና ብደንቢ ገሊፅዎ እዩ። ፀላእትና ናይ ሸቱ ዝውለደ ኣብ ሽረ፣ ዝውለደ ኣብ ኣክሱም፣ ዝውለደ ኣብ ዓድዋ፣ ዝውለደ ኣብ ተንቤን፣ ዝውለደ ኣብ ዛላምበሳ፣ ኣብ ዓዲግራት፣ ኣብ መቐለ፣ ኣብ ካሊእ ትግራይ፣ ኣብ ራያ ኣይፈልጥዎ ፀላእትና። ትግርኛ ብምዝራብካ ትግራዋይ ብምዃንካ ቅማላም ትግሬ ዘይኮነ እዮም ዝብሉካ ነይሮም። ከናሽውካ ተለዉ ዋ ኣብ ኣዲስ ኣበባ ብጃምላ ዶ ንተጋሩ እናኣሰሩ ይቀተሉ? ኣብ ሰራዊት ዝነበሩ ተጋሩ ደቂ ራያ ወይ ደቂ ዛላምበሳ ዶ ተፈልዮም ድዮም? ኣይተፈለዩን እኮ። ከም ተጋሩ እኮ እዮም ተቐቲሎም፣ ተኣሲሮም፣ ተሳቂዮም። ፃድቃን ኣብ ትግራይ እንዳሃለወ ምክትል ኮይኑ ታርጌት ዘእትዎ ዝነበረ እኒ ተስፋይ ንጉሰ ኮነ ኢሎም ታርጌት ዝገብርዎ ዝነበሩ ህዝቢ ዓድዋ መሪሕነት ናይ ህወሓት ንባዕሉ ተሰኪፉ ሲ ኣብ ሚድያ ወፂኡ ይፋ የውፀላ ነይሩ። ጌጋ እዩ ኣከባቢነት ምሕሳብ። ዓድዋ ስኢ ካብ ካሊእ ኣከባቢ ዝረኸበቶ ሕልፊ የብላን። ሽረ ስኢ ካብ ካሊእ ኣከባቢ ዝረኸበቶ ሕልፊ የብላን። ኣክሱም ሃይለ ሓወይ ካባይ ንላዕሊ ትፈልጦ ትኾን ኢኻ ሽረ። ኣነ ሽረ ይፈልጦ ነይረ፣ ሓቂ ንምዝራብ ብደንብ ይፈልጦ ነይረ። መጀመርታይ ቅድሚ 2 ዓመት ኣብቲ ዝመላለሰሉ ዝነበርኩ ንትግራይ እየ ናይ ኣክሱም ኤርፖርት ኣይተሰርሐን ነይሩ። ሓደ ግዜ ናብ መቐለ ይሳፈር፣ ሓደ ግዜ ናብ ሽረ ይሳፈር። ሒዝና ካብ ሽረ ክሳፈር ከለኹስ ካብቲ ቀንዲ ከተማ ናብቲ ኤርፖርትስ ኣስፋልት የብሉን። የብሉን። ሽረ እየ ዝብለካ ዘለኹ፣ ኣስፋልት የለን። ኣብቲ ኤርፖርት ምስ ኣተኻሲ እቲ ኤርፖርት ሲ ሰው ኢልካ መለካ ምሽ ሓንቲ ፅርግያ ከምዚ ጌርካ ንእሽተይ ኣስፋልት ትገብረላ፣ ዝተረፈ ግን ተኣሽም እኮ እዩ ዘይብሉ፣ መንደቕ ዙርያ ወይ ሓፁር እኮ እዩ ዘይብሉ። ከዓ ዝገርመካ ዝኩሉ መስዋእቲ ከፊሉ ህዝቢ ሽረ ማለት ህዝቢ ምዕራብ ብምሉእ፣ ህዝቢ ኣክሱም፣ ህዝቢ ዓድዋ፣ ህዝቢ ተንቤን፣ ህዝቢ ዓጋመ፣ ህዝቢ ራያ ግን ታርጌት ዝሃብዎ እንታይ እዩ ነይሩ? ሃይለ ሓወይ ሓደ ሓደ ግዜማ እንታይ ፈተናስ የዛርቡና እዮም። ኣብቲ ጌታቸውን ፃድቃንን ዘዕገርግርሉ ዝነበሩ ኣብኡ እውን ስለ ዝነበርኩ ኣነ ህዝቢ ኣክሱም ኣይንእከብን ክሒድኩምና ኢኹም እዩ ኢልዎም ክነግረካ። ኣብ ዓዲግራት ከይዶም ናይ በጃጅን መካይን ሽልማት ቅርሺ ዝኸፍሉ ዝነበሩ፣ ኣብ መኾኒ ከይዶም ኣድግን ፈረስን ሸሊሙ ዝመፀ እስካብ 10,000 ዝኸፈሉ፣ ኣብ ሽረ ከይዶም ግን ናይ 17 ዓመት ተጋደልቲ ዝነበራ ኣዶታትና ተኮስ ዲሽካ ኣብቲ ኣዳራሽ ሲ ዝሓዘ ዓብዪ ወላዲ ወይ ድማ ሸበጥ ገይራ ነፀላ መቐነት ዘለዋ ኣዶ እያ ነይራ። እዚአን ሰጥ ዘበልኦ ንስኻ ስኢ ከነው ቢሎም እኮ እየን ዘሎ። እታ ኣዶና ስኢ እንታይ እያ ኢላቶ? ስርዓት ዘትሕዛ ዝነበራ ኣዶታት ሽረ ናብ ኣክሱም መፂኦም ከዓን መን ክሰምዐኩም? ትኽሕዱና ዶ ኣለኹም? ንሕና ተጋሩ ስኢ ዝኩሉ መስዋእቲ ከፊልና ዝኩሉ ኣብሊዕና ስቲና መራሕትና ኢልና ከብኪብና ንሕና እኳ ቆሎ ክንለቅም ንኣኻትኩም እንጀራ ብፀብሒ ኣብሊዕና። ዓድዋ መፂኦም ፃድቃንን ጌታቸውን ናብ ኣፍሪካ ፓን ኣፍሪካ ሆቴል እዩ። ያው ኣሎ ሓደ ሓደ ፎቶ ዝሰቀልኩ ፌስቡከይ። እንታይ ክትገብር ናይ ብልፅግና ዓጀብቲ ሒዝካ መፂኻ ኢሎም ሓይቶሞ። ኧረ ይኮኑን እዮም ተጋሩ እዮም። ትግርኛ ይዛረቡና ሽቶም ዓዘብትኻ ኣይንሰምዐካን። ከምዚ ጌርካ ንኣና ተዋርደና ንጌታቸው ይብለካ ዘለኹ። ዳሕራይ ሽዑ እንታይ ኢሎም ፕሮፓጋንዳ ሰሪሖም መስለካ? ህወሓት ናይ ዓድዋ ጉጅለ ኣኼባ ከይነካይድ ነቲ ህዝቢ ዓፅዮሞ ከልኪሎሞ ናብ ኣኼባ ከይሳተፍ ኢሎም ፕሮፓጋንዳ ሰሪሖም እዮም። ዝረሳዕና ከይመስለኩም። እታ ሓውና መጀመርታ ተዛረባ ፕለይ ተትገብረለይ ስለ ዝመቀረትኒ ይቅርታ ግበረለይ። ኣሜሪካ መፂኡስ ፃዕዳ ስለ ዝረኸበ ለውጢ ዘምፀ መሲልዎ ኢሉ ተዛረባስ ንሳ ፕለይ ተትገብረለይ ምስኣ ትኸይድስ ናይ ፃድቃን ንእሽተይ ክውስኸላ ስለ ዝደለየ። እታ ናይ ኣረጋይ ዲኻ? እወ፣ ኣረጋይ ጋውና ትማሊ ሰብ እናቕተለ ሰብ እናባሳበሰ ይኸው ዒባ ክዘልል ዘይኽእል ጋውና ትማሊ ሰብ እናቕተለ ሰብ እናባሳበሰ ዓዲ እናማራስሐ እናሰረቀ ዝነበረ ኣብነት ናይ ኩሎም ሕማቓት ዝኾነስ ሎማዓንቲ ለውጢ ሒዘልካ መፅአ እየ ይብለካ። ካበይ ኣምፂኻያ ተልካያ ትማሊ እኮ ኣሜሪካ ከይደ ነይረ ይብለካ። ኣሜሪካ ድሞ ንምን ኢሉ ምስ ሓደ ፈረንጂ ተራኺቡስ ለውጢ ሒዘ መፅአ ይብለካ። ከመይ ጌርካ ንስኻ ለውጢ ንባዕልኻ ከይተቐየርካስ ከመይ ጌርካ ንስኻ ለውጢ ክተምፅእ ትኽእል? ግርም። ሓቂ እዩ። ግንስ ኣብ ሃይለ ሓወይ የዋህ ህዝቢ እንዲ ዘለና ኣብቲ ዓዲ ሓደ ሓደ ግዜ ንእሽተይ ተማሂረ እየ ስለ ዝበለ ሓደ ሰብ ኣብ ወፃኢ ከይደ ሓደ ነገር ክረክብ ኣለኒ እዩ፣ ፍልጠት ኣለኒ እዩ። እንግሊዝኛ ከዓስ ንእሽተይ ምዝራብ ምስ ጀመሩ በቃ ነቲ ህዝብስ የደናግርዎ። እዚኣስ ንመን እያ ትገልፅ ይመስለካ? ፃድቃን፣ ብስራት ኣማረ፣ ስየ ኣብርሃ፣ ካልኦት እውን ክፅውዕ ይኽእል እየ። ኣብ ፃድቃን ኣብ ብስራት ኣማረ ግን ጨካናት ዝኾኑ ተጋሩ ናይ መጨረሻ ጨካናት። ብስራት ኣማረ ከምቲ ህዝብና መብዛሕትኡ ዝፈልጦ ብዕላዊ ከምኒ ደብረፅዮን ዝመሰሉ ክትርሽኖም እዩ ዘለካ ዝበለ እዩ። ብሕጊ ክትሓቶም ኣለካ፣ ኣብዚ ኣብዚኡ ወንጀል እኒሄዎም እዩ፣ በቲ ወንጀል ክንሓቶም ኣለና ኢሉ ዝኣምን ዘይኮነስ ክትርሽን። ምክንያቱ ንሳ እያ ልምዱ ኣብቲ ቃልሲ ናይ 17 ዓመት ረሻኒ ስለ ዝነበረ፣ ወንጀለኛ ስለ ዝኾነ። ገምጊሙሉ። ኣነ ብጣዕሚ መሕፈሪ። ቆልዓ ንእሽተይ ምሉቕ ተይላ ተፈሲ ይስንብድ እሞ ኣፍንጩ ይሕዝ፣ ጨንያትኒ ይብል። ምክንያቱስ ፈሲኻ ከይበሃል ማለት እዩ። ናይ ዓድና ባህላዊ ሕፍረት ስለ ዘለዎ ወፃኢ ብዙሕ ክንድቲ ኣይኮነን። እንታይ ክብለካ ደልየ፣ ናይ ብስራት ኣማረ ተን ዝትንትነን ሕድሕድ ዝገብረን ዝነበረ በዓል እዩ። እቲ ህወሓት ጨዋይ እዩ፣ ቀታሊ እዩ፣ ለይባ እዩ ዝብለካ ሕድሕድ ባዕሉ ዝሰርሐን ዝነበረ ኣብቲ ናይ 17 ዓመት ቃልስን ኣብ ኣዲስ ኣበባ ባይዘወይ ባዕሉ ዝነገረኒ ንደርጊ ክነውድቕ ተለና ሲ መጀመርታ ናይ ስለያ መራሒ ኮይነ ኣዲስ ኣበባ ኣትየ ኢሉ ዝተዛረቦ ኣየድልየና ነው። ምክንያቱ ዝተጋሩ ንባዕልና ሲ ዓርሲ ብዓርስና ምንቋር ከይኸውን። ብኣካል እየ ዝፈልጦ ንብስራት ኣማረ ባይዘወይ ኣብዚ ኣሜሪካ ስለ ዘሎ። ኣብ ሰብ ሕድሪ ዝብል ግሩፕ ኣሎ ትፈልጥ ኢኻ። ኣብኡ ነታ ሰብ ሕድርስ ምርሓያ ኢሎ ኣብቲ ኩናት ግዜስ ምርሓያ ኢሎም ነይሮም እዮም። ኣነ ጋና ትግርኛ ምዝራብ እምበር ትግርኛ ምፅሓፍ ዘይክእል፣ ኩሉ ግዜ እቲ ሰነድ ተቕርብዎ ብትግርኛ፣ እንደገና ካስ መብዛሕትኦም ኣብኡ ዝነበሩ ተጋደልቲ ነርና ኢና፣ ከምዚ ኢና እዮም ዝብሉ። ኣነ ዘለኽዎ ስብከት ነይሩ እዩ። እቲ ዕላማ ንሰባት ናብ ግጉይ መገዲ ንምውሳድ ሲ እንታይ ዓይነት ኢድ ኣታውነት ከም ዘሎ ብስራት ኣማረ። ንኣይ ናብ ፃድቃን ክትምለስ ዘለካ እዞም ክልተ ሰባት እዚኣቶም ሲ ናይ ጌታቸው እውን ሓሳብ ሃበና ኢልካ ናብ ጌታቸው ክመፅእ እየ። ምክንያቱ ናይ ጌታቸው ነገር እንታይ እሞ ክንብሎ ኮይና፣ ግን ኣነ ሎማዓንቲ ሕፅር ዝበለት ቪድዮ ሰሪሐ ነይረ ፌስቡክ፣ ብዙሕ ግዜ ኣይወፅእን። ኣብ ምሳሕ ሰዓት ዕረፍቲ ወፅየ በቃ ብጣዕሚ እየ ሎማዓንቲ ተረብሸ ነይረ። ሃይለ ሓወይ ተረበሽክዎ ሲ እቶም ሽዱሽተ መናእሰይ ደምቅነ ዝሰኣናዮም ብጣዕሚ እየ እናይድኒ። ናይ ቅድሚ ሕዚ የናደድን ገለ ኣይኮነን ዝብለካ ዘለኹ። ግንስ ናይ ቅድሚ ሕዚ ከይኣኽለና ሕዚ ሲ ብውሕሉል ዝኾነ መገዲ ክንከድ ክንብል ተለና ሲ ከምዚ ገይሮም ክመፁና ተለዉ ናብቲ መሬትና ኢዱ ዝህብ ኢዱ ይህብ፣ ኢዱ ዘይህብ ግን ሓዊ ሒዙ ዝመፀካ እንተየጥቃዕካ ኢኻ ተጥቅዖ። እዚ ክግበር እናተኻእለ ግን ዝመርሕ ሕዚ እዚኣቶም ብመን እዮም ተላኢኾም? እቲ ፖለቲካዊ ውዳበ ናይ ስምረት ናብ ውልቀ ሰባት ብልፅግና ዝቐይሮ ቤን ላደን ናይ ቴሮሪዝም ዝመርሕ ነበረ ንፈልጦ ኢና። ኣነ እቶም ኣልካይዳ ኣልሸባብ ዝበሃሉ ከመይ ገይሮም ጨካናት ከም ዝነበሩ ርኢናዮም ኢና። ንቶም ኣልካይዳ ኣልሸባብ እቶም ቴሮሪስት ዝኾኑ ናይ ዓለም ዝመርሑ ዝነበሩ ጨካናት ከምኣቶም ተመሳሳይ ዘለዎ፣ እቲ ዝፈልዮ ግን ፃድቃን ጨጉሪ የብሉን። እቶም ጨካናት ናይ ኣልሸባብ ኣልካይዳ ዝመርሑ ግን ጨጓራት እዮም ኣብ ገፆምን ኣብ ርእሶምን። እዚኣ እያ ካሊእ ክገድፎ እየ፣ ምክንያቱ ናብ ካሊእ ከይጥወ ማለት እዩ። ምክንያቱ እቲ ዝቐረቶስ እታ ናይ ኣካዳድና እያ። ስለዚ እዚ ሰብ እዚኡ ትግራይ ከም ኣልካይዳ ከም ኣልሸባብ ክፍርጆስ ክኽእል ኣለዎ በሃሊ እያ ንታደሰ ወረደ። ተመን ሃይለ ሓወይ። ንፃድቃን ኢኻ ትብለኒ ዘለኻ፣ ንፃድቃን። ኣብ ገለ ተወቕካዮ ፃድቃን። እወ። ኖ ኖ፣ ዋ ታደሰ፣ ዋይ ዋይ ታደሰ ወረደ ምስኪናይ እንታይ ገይርና? ይቅርታ። ከምኡ ስለ ዝበልካ እወ ኣብ ላይቭ ስለ ዘለና እታ ቃል ንፃድቃን ምኳና ይርዳእኒ። ኣጋጣሚ እታ ናይ መልሓስ ወለምታ ናብ ካሊእ ከይኸይድ ምንታኒ ካሕዛ ነይሩ። ዋ ዋ ዋ ታደሰ ወረደ ደኣ ኣብ ስዕስዒት እውን እኮ ዋላ እታ ቀበቶ ግፍሕ ዝበለ ተምፅእ እናበልና ሰነ ሳዕስዖ ኢና ብደንበ ርኢኻዮ እንዲኻ መኮንን ንእሽተይ ፀቢ ኣብያቶ ነይራ እታ ናይ ንወቕሶ እምበር ታደሰ ወረደ ምስኪናይ እንታይ ገይሩና? ብደንቢ ገይርና ኣብ መቐለ ጦረታ ምስ ወፀ ብደንቢ ገይርና ይቐንየልና ጥራይ እምበር ብሰላማዊ መገዲ ንምንታይ ብወርቂ ተሸለመ ገዛ ዘይንሰርሐሉ? እቶም ኣነ ባይዘወይ እቶም ኣብቲ ትግራይ ኮይኖም ዝቃለሱ ዘለዉ ዋላ ሕመቕ እንዳሃለዎም ንሕና እውን ስሩ ክርደና ዘለዎ ብሰላማዊ መገዲ ጦረታ ወፂኦም ሲ ኣኽቢርና ንኣቶም ፅቡቅ ዝኾነ ኑሮ እተን ቀሬኖም ዘለዋ ዕድመታት ብሰላም ብፅቡቅ መገድታት ክንሰርሕ ክንክእል ኣለና። ሓቀ እየ ማለት 49 ዓመት ትፈልጥ ዲኻ? ኣነ እንተይተወለድኩ ጋናስ እኮ እዩ ተጋዳላይ ነይሩ። ሕዚ ስባ 50 ዓመት ወዲ ወረደ ማለት እዩ። ሕዚማ 50 ዓመት ኮይኑ 2018 ኢና ኔና፣ 68 ተቃለሰ እዩ፣ 50 ዓመት። እሞ ንሱስ ገልገሌና እንተይተፈጠርና ትሒዙ ናይ ቃልሲ ወነ ዝነበሮ፣ ንትግራይ ተቃለሰ፣ ንትግራይ ዝደመየ፣ ንትግራይ ህይወቱ ዝሃበ። ዋው ዋው ዋው። ፃድቃን እየ ዝብል ዘለኹ። ፃድቃን እውን ኣይተቃለሰን ማለት ኣይኮነን። ፃድቃን እውን 68፣ ፃድቃን እውን ሽዑ ተቃለሰ እዩ። ሕዚ ከምቲ ትብሎ ዘለኻ ኣብዛ ሕዚ ዘላ ኢና ንግምግም ዘለና እምበር ናይ ሕሉፎም ኣይኮነን። ናይ ሕሉፎም ኣብታ ፅቡቕ ዝነበርዋ ፅቡቕ እዮም ነይሮም። ተሓዚ ዘለውዋ ሕማቕ እያ። ተሓዚ እውን ሕማቕ እያ እሞ ገደልኩም እተው ኣይኮነን። እንድሕር ዘይትምለሱ ገደል እተው እያ። ተተመሊስኩም ግን ሓንጎፋ ኢልና ንቕበለኩም እያ ክትኮን ዘለዋ። ኣብዚ ኣብ ፅሑፍ እውን ይርኢ ኣለኹ። ይቅርታ ተዘየቋሪፀካ። ፀገም የብሉን። ባንዳማ ባንዳ እዩ። ሚኪ፣ ብስሩ ብትኽክል ህዝብና እውን ክርድኦ ዘለዎ ጋንግሪን ማለት እዩ። ባንዳ ማለት ሕማቕ ሕማም ጋንግሪን ማለት እዩ። ባንዳ ግዜ እንተሂብካዮ ወይ ተመሊሱ ክመፅእ ኣለዎ ናብ ቦትኡ፣ ግዜ ገደብ ሂብካዮ ኣይመፅእ እንተኢሉ ግን እታ ሊንክ ክትቁረፅ ኣለዋ። ጋንግሪን እንተዘይቆሪፅካዮ እቲ ኣካል ናብ ካሊእ እንተይተዛመተ እናተዛመተ እዩ ዝኸይድ። ኣካልካ ኩሉ እዩ ዘብስብሰካ። ባንዳ ከምኡ እዩ ዝገብር። ግዜ ብዝሃብካዮ ቁፅሪ ሕግን ስርዓትን ይህልወካ። ኣብታ ሕግን ስርዓትን ተመርኪስካ ትምዝኖ። በታ ሕግን ስርዓትን እንድሕር ዘይኸድ ኮይኑ ዝኾነ ይኹን ባንዳ ጋንግሪን ገይርኩም ቁፀርዎ። እዚ ብደንቢ ንረዳእ እዩ፣ ህዝብና ይረዳእ እዩ። ይርዳኣኒ እዩ። ኣይ ነንባዕልና ንባላዕ ኣለና፣ ነንባዕልና እዩ ዘባላዓና ዘሎ ፀላኢ። ነንባዕልና ካብ እንባላዕ ኣደዳ ፀላኢ ካብ እንኾን ግዜ እንደ ንሃቦም፣ ንለምኖም እንዶ፣ ጊደፉ እንዶ፣ በቃ ከምዚ ንበሃል ንኽኣሎም እንዶ ዝበሃል ኣሎ። ኣደ እቶም መስዋእትነት ዝኸፍሉ ዘለዉ ኣደታት፣ እዞም መስዋእትነት ዝኸፈሉ ጀጋኑ 10 ኢና ስኢንና። ባይዘወይ 10 TDF ኣብዘን ዝሓለፋ 2 ወርሒ ስኢንና ኣለና። ህዝቢ ይእመን ኣይኮነን እንድሕር ኢሉ ብመርትዖ እንዲና ንምጉት ዘለና። እታ ሎማዓንቲ ዘምፃኻያ ሎማዓንቲ ዘምፃኻያ እያ። ሽዱሽተ ኢልካ ኣለኻ። ኣብ ዝሓለፈ ኣርባዕተ ብተግባር ህዝቢ ትግራይ እውን ዝፈልጦ ዜና እውን ሕሊፍናዮ ኢና። ዓጃቢ ናይ ወዲ ብርሃነ፣ ናይ ምላዛት፣ ናይ ጨርጨር፣ ካልኦት እውን እቶም ቦቲ ሓደ ወገን ዝጠፍኡና ዘለዉ እውን ተጋሩ እዮም። ሕዚ እቲ ጋንግሪን ይሰፍሕ ኣሎ ኢለ እየ ዝኣምን ኣነ። ፃድቃን ኣብ ዝሓለፈ ዝወደቦም ዘሕለፍናዮ እኮ ሽዱሽተ ውድባት ዘለዎ ውዳበ ፈጢሩ ትግራይ ከበሳብስ DDR በዚ እዩ ኢሉ TDF ኣዛቢዑ ትግራይ ክብትን ዝኸዶ ዘሎ እዚኣቶም እኮ ጋንግሪን እዩ፣ ይሰፍሕ እዩ ዘሎ። ቀልዲ ከይመስለኩም። ትግራዋይ ኮይኑ ንፃድቃን የድንቕ፣ ንሃይለ የድንቕ፣ ንገብረ ማርያም የድንቕ ብዘየገድስ እታ ጋንግሪን ከይትሰፍሕ፣ ህዝቢ ትግራይ ከይውዳእ፣ ከይፀንት፣ ኣደዳ ፀላኢ ከይኾን እቲ ጅግና ህዝቢ ኢና ክንቃለስ ዘለና። ትግራይ ትቐድም መጀመርያ፣ ህዝቢ ትግራይ ይቐድም መጀመርያ። ኣብቲ ኣወንታዊ ስልሒትና ህዝቢ ትግራይ ኣብ ቅድሚት ኣቐሚጥና ንመዝኖ። መስዋእትነት ክመፅእ ከሎ ኣብ ቅድሚ ህዝቢ ትግራይ ንሰለፍ። እታ መስዋእትነት ንውሰዳ እንድሕር ተረዲኣትና ኮይና፣ ከምኡ ገይሩ ዘይምዝን እንተኮይኑ ትግራዋይ ኣይኮነን። ጭራሽ ከዓ ናብቶም ጋንግሪን ንብሎም ዘለና እንድሕር ከይዱ ብጋንኡ እንተዘይተሓኪሙ እንተዘይተቆሪፁ ሓደጋ ስለ ዝኾነ እዩ ባንዳ ብሓደጋነት ክንምዝኖ ዘለና። ስቴብል እስካዕ ትኾን እታ ኢንተርኔቱ በዚ ክሕልፍ እሞ ኣነ ሕዚ ተን ዋና እዚ እንድሕር ኢልና ኣብቲ ፀገም ዝኒሄ ኣብቲ ፈተና ንብሎ ዘለና ከምዚ እንድሕር ኢልና ህዝቢ ትግራይ ኣድቫንቴጅ ከዓ ኣለዎ። ሕዚ ከይዲ ቃልስና እውን ካብቲ ዝነበረ ዝሓሸ እዩ። ባይዘወይ ብደንቢ ክንርዶ ካብቲ ዝነበረ ዝሓሸ መሓውር ኣለና፣ ዓቕሚ ኣለና። ሰራዊትና እውን ከምቲ ትማሊ እውን ዝበልናዮ ምልሻ ጥራሕ ኣይኮነን፣ ፍሉይ ሓይሊ ጥራሕ ኣይኮነን፣ ሰራዊት ስኢሉ ከም ሰራዊት ተራ ሰራዊት ጥራሕ እውን ኣይኮነን። ኮማንዶ እዩ ሰራዊትና። ኮማንዶ ዘይብሉ ክፍለ ጦር የለን። ሰራዊትና ናብ ኮማንዶ እናተቐየረ ብዝኸደ ቁፅሪ እንታይ እዩ ዘድልዮ ካሊእ? እቶም ዘድልይዎ ፈሊና ኣነ እውን ካልኦትና እውን ክነቕርብ ክንክእል ኣለና። እታ ዓቕምና እውን እየ ዝጠቅስ ነይረ። እታ ኢንተርኔት ቁሩብ ኣንስቴብል ኮይናትካ ኣላ። ዓቕሚ ማለት ኣብቱ ሕመቕ ጥራሕ ኣይኮንና እኒና። ስኢልና ኮምፕሌን ክንገብር ከለና እታ ተጀሚራ ዝኒሃ ኦፕሬሽን ክትቅፅል ኣለዋ። ይበልዑና እንዲዮም ዘለዉ፣ TDF ይበልዑልና ኣለዉ፣ ህዝብና የርዕዱ ኣለዉ። ህዝብና ናብ ስግኣት እንተይኣተወ፣ ዓቕምና እንተይተበተነ፣ ከምዚ ዝበሉ በተንቲ ዓቕሚ ክፍተኑ ክብድሁ ኣለዎም እዩ። ስጉምቲ ውሰድሎም እምብልና እንተኢሎም ዘየዳግም ስጉምቲ ምውሳድ እውን ኣድላይ ስለ ዝኾነ ኢና ንገልፅ ነርና እስካዕ ሕዚ። ነገር ግን ከዓ ባንዳ ወዲ ባንዳ ተኣኪቡ ይትረፍ እሞ እቶም ፀላእቲ ካልኦት ፀላእቲ ኣኪቦም እንተዝመፁ እውን ክብድህዋ ዘይኽእሉ ትግራይ ተፈጢራ እያ። ዓለም እውን ሕዚ ኣሰላልፋ ኣፍሊጣ ኣላ። ሱዳን፣ ግብፂ፣ ኣሜሪካ፣ እስራኤል ሒዝካ ኣብ ከባቢና ዘለዋ ኤርትራ እውን ሒዝና ጅቡቲ፣ እስካዕ ጅቡቲ እውን ከይድኩም ብንየ ገፅ ከዓ በዓል ሶማልያ፣ እዚአን ፀረ ኢትዮጵያ እየን። ፀረ ኢትዮጵያ እየን። ኢትዮጵያ 360 ዲግሪ በዚኦም ተኸበበት እያ። እዚ ንረዳእ እዩ። ኢትዮጵያ ኢኮኖሚኣ ከምቱ ኢህወደግ ፈጢሩ ዝሃባ ታንክን ባንክን፣ ዘይንቕነቕ ታንክን ባንክን ከም ዝሃባ ግዜ ኣይኮነትን። ኢትዮጵያ ከምቱ እቶም ጀጋኑ ጀነራላት ተጋሩ ዘሰልጠንዎም ናይ ሰራዊት እንታይነት፣ ናይ ውግእ እንታይነት ዝፈልጡ፣ ኩናት ኣማዕድዮም ሪኦም ክፈትሑ ዝኽእሉ ጠቢባን ኣፍርዮምሎም ነይሮም እዮም። ቆልዓ እንተጎየየ ኣቦኡ ይቕድምን ከም ዝበሃል ግን ምስ ኣቦታቶም ገጢሞም፣ ምስ ፈጠርቶም ገጢሞም ተወዲኦም እዮም። ተረፈ ምሩኽ እዩ። ትማሊ ዝገበርናዮ ሎማዓንቲ ንግሆ ዝሓለፈ ናይ ሚካኤል ኣስገዶም ወሃቢ ቃል ናይ ህወሓት ረኣይዎ ዝርዝር ናይ ምሩኻት። በዓል መሓመድ ተሰማ ምሩኻት እዮም። በዓል ብርሃኑ፣ በዓል ባጫ፣ በዓል ጌታቸው ጉዲና፣ በዓል ሹማ ኣብደታ፣ እዚ ኮማንዶ የስልጥን ኣለኹ፣ ኮማንዶ ተቀይሮ ኣሎ፣ ቀይ ባህር እንገባለን ዝብል ነበረ ምሩኽ እዩ። ናይ ኢህወደግ ምሩኽ፣ ናይ ህወሓት ምሩኽ እዩ። ምሩኻት እዮም ኩሎም። እንታይ ኢሉኒ መሲልካ? ኣብ ላዕለዋይ ኣመራርሓ ካብ ኮር ንላዕሊ ዘለዉ ናይ ኢትዮጵያ መራሕቲ 74.4% ምሩኻት እዮም። እዚ ብደንቢ ኣናሊሲስ ተሰርሐ እነግረኩም ኣለኹ። ረኣይዋ ተመሊስኩም እታ ቪድዮ ምስ ሚካኤል ኣስገዶም ዝገበርና። 74.4% ምሩኻት እዮም ካብ ኮር ንላዕሊ ዘለዉ። ዋ፣ በዓል ሑሴን መሓመድ ዶ መሓመድ ሑሴን ዝበሃል ኦፕሬሽን ኣሉላ ተማረኹ እኮ እዮም እቶም ኮር መራሕቲ። ቅድሚኡን ድሕሪኡን ዘለዉ ዋላ እቲ ናይ ኮማንዶ መራሒ ዝበሃል ሹማ ኣብደታ ባዕሉ እውን ምሩኽ እንዶ። በዓል ጌታቸው ጉዲና ምሩኻት እንዶ፣ በዓል ባጫ ምሩኻት እንዶ፣ በዓል ብርሃኑ ምሩኻት እንዶ፣ በዓል መሓመድ ተሰማ ምሩኻት እንዶ። እዚኦም ኣብ ላዕሊ ዘለዉ እዮም። ታሕ እንተኢላ ኣዲስ ኣበባ ጥቓ በሪሮም ዝሃድሙ እዮም። ኣብ ውሽጢ ዘሎ ሰራዊቶም ከዓ ሓድሽ ምልምል እዩ። ትሪኦ ኣለኻ ፋኖ ክማርኾ ከሎ ማይ ዝበስበሰ ጓሳ እዩ ዝመስል። ጓሳ ማይ እንተወቂዕዎ ላስቲክ ዘይሓዘ እንተኸይዱ ጀርበበበ እንዳለ እዩ ዝመፅእ። ጀርባብ ወዲ ጀርባብ ሒዙ እዩ። ኢኮኖሚ ኣበሉ፣ ሰራዊት ኣበሉ፣ ከምቲ ንሪኦ እዩ። ካብ ደቡብ ኣምፂኻ ዝኾነ ፓራለል ኣስሪሕኻ ወይ ፑሽ ኣፕ ኣስሪሕኻ ጥንቻ ስለ ዝዓበየ እናበለ ግዛዕ ጠማጢምካ ሬንጀር ከምኡ ጌርካ ሰራዊት ከምኡ ኣይኮነን። ሰራዊት ማለት እቶም ስልኪ ስልኪ ዝመስሉ ልጆች ናቸው የማረኩኝ ዝብሉ ዝነበሩ ኮሎኔላት ልጆች ማርከዋቸው። ኣፈላላይና ብዙሕ እዩ። ኣይትስግኡ። ኣብዚ ኣይንስጋእ። ጥራሕ ብሄራዊ ረብሓና ንቕድም። ሕዚ ተጋእ-መጋእ ዘብለና ዘሎ ኣብቶም ባንዳታት ስጉምቲ ይወሰድ ክበሃል ከሎ ተጋእ-መጋእ ንብል ንምንታይ መሲልካ ሚኪ? ብሄራዊ ረብሓና ስለ ዘይፈለና እዩ። ብሄራዊ ረብሓኻ እንተፈሊኻ ንዓኣ ዝብድህ ሓው ይኹን ሓፍቲ፣ ጓና ይኹን ጸላኢ፣ ጸላኢ እዩ ኩሉ። ተረድኦ ተረድኦ እምብለይ እንተኢሉ ግን ናብ ጸላእነት ተቐይሩ ኣሎ። ትምክቶ። እዚኣ እያ ተዋጸና። ብሄራዊ ረብሓና ንፍለ፣ ሓድነትና ነስጥም፣ ዓቕምታትና ሰፋሕቲ እዮም። ዓቕሚ ጸላኢና ከዓ ታሕቲ እዩ ወሪዱ ዘሎ። ልክዕ ከምቲ ንሶም ክወርዱ ንሕና ክንድይብ ክንራኸብ ኢና ዶ ኢላትና ነይራ መንጆሪኖ? ከምኣ ተራኺብና ኣለና። ሓሊፍናዮም ከዓ ከይድና ኢና። ሰራዊትና ኮማንዶ ኢለኩም እዩ። ኣፅዋር ስለ ዘምፁ፣ ሽዱሽተ መኪና ስለ ዘምፁስ ፈራዕ ፈራዕ ይብሉ ኣለዉ ኢሉ ጌታቸው። ፈራዕ ፈራዕ ናቱ እንድያ ሕማቕ። ብካሊእ እውን ክንገልፆ ነርና ኢና። ክንደይ ቪድዮ እኒሄው ዘውፅኦ ፈራዕ ፈራዕ ከብሎ ነይረ እየ። እቲ መቸም ንባዕልና እውን ተመሊሱ ስለ ዝገልፀና፣ ስለ ዝፀርፈና፣ ስለ ዘዋርደና እዩ እምበር መራሒ ስለ ዝነበረ ክንደይ መዋረድና እዩ። ወራዳ ዝኾነ ሰብ ከምኡ ክብል ከሎ ብብረት ኣይንኣምንን። እንተደሊና ግን እንታይ እዩ ዘሎ ኣብ ትግራይ ምስ ሞከርዋ ክንሪኦ ኢና። ኣነ ቲኒቲን ክብል ኣይደልን፣ እዚ ወታደራዊ እውን ስለ ዝኾነ። ኣድላይ እንተኮይኑ ግን ድሮን ክትመፅእ ከላ፣ ሰማይ ትግራይ ከምዚ ክትኮልል ከላስ ፀጥ ዝብሉ ንምንታይ እዩ? እዚ መግለፂ ዘየውፅ ንብል እንዲና። እንታይ ክገብሩ ከም ዝኽእሉ ግን ኣይፈልጦምን። እቲ ቴክኖሎጂ እቲ ዓለም ዝፈጠረቶ ንዓና እውን ከም ተፈጠረስ ኣይርድኦን እታ ወዲ። ካብ ኩሉ ግን እቶም ምስኡ ዝኾኑ ባንዳታት እውን ኣይርድኦምን። ናባኻ ከምፃ ኢንተርኔት እውን ስቴብል ስለ ዘይነበረ እየ ነዊሕ ወሲደ። ሰራዊትና ዘለዎ ደረጃ ናብ ኮማንዶነት ዝቐየሮ ትማሊ እውን፣ ቅድሚ ትማሊ እውን፣ ቅድሚኡ እውን ነሪአኩም ዝነበርና እቲ መረረት እዩ። ፍጹም ናብ ዘይንምለሰሉ ሃገርና ናብ እነውሕሰሉ መንገዲ ከይድና ኣለና። ህወሓት እኳስ ሪፎርም ገይራ ካብተን ሓሙሽተ እየን ነይረን እተን ዴስክታት ዝበሃላ ናይ ህወሓት ሓሙሽተ ፕሮግራም፣ ፖለቲካዊ ፕሮግራም፣ ናይ ሕርሻ ፕሮግራም እንዳበልካ ሓሙሽተ እየን። ናይ ቁጠባ ማሕበራዊ ኢኮኖሚ ፕሮግራም ነይርዎም። ከምኡ ከምኡ እንዳበልካስ ሓሙሽተ ነይረን። ሕዚ ባህልን ታሪኽን ስነ ጥበብን ትግርኛ፣ ትግራይ፣ ባህልን ታሪኽን ትግራይ ብፍላይ ማእኸል ዝገበረ፣ ቴክኖሎጂ ማእኸል ዝገበረ ክልተ ዴስክ ወሲኻትለን ኣላ። ሸውዓተ ኮይነን። ናይ ህዝቢ ሰርቨይ ዝግበረሉ ሻምናይ ዴስክ እውን ኣሎ እዩ። ባይዘወይ እሱ ክመፁ ከለዉ ክገልፅዎ እዮም። እታ ባህልን ታሪኽን ናይ ትግራይ ንምንታይ ገሊፆማ መሲልካ? ናብ ባዕልና ንመለስ፣ ናብ ታሪኽና ንመለስ፣ ናብ ቋንቋና ንመለስ፣ ንሕና ንኹን። ንሕና ዓለም ንሕና ኮይንና ንቕረባ እሞ ንሕና ኮይንና ንፋለጣ። ከምኡ እያ እውን ትፈልጠና። ኣክሱማውያን ኮይንና ኢና ንፍለጥ። ሳባውያን ኮይንና ኢና ንፍለጥ። ኣቢሲንያን ኮይንና ኢና ንፍለጥ። ታሪኽና እዩ ከዓ እዚ። ጽዮናውያን ኮይንና ኢና ንፍለጥ። ታሪኽና እዩ። ብኡ ክንፍለጥ ከለና ምድረ ቀደምትነት ንዓና እዩ። ሃገራውነትና፣ መንነትና ኣኽቢርና እንተኸይድና፣ መንነትና ክንሕደግ ከለና ኩሉ ግዜ ዓረርማጽ ዝኾነ ወለዶ እዩ ዝፍጠር ማለቶም እዩ። እቲ ሕዚ ተወሪሩ ዘሎ ከዓ እቲ መኸተ ተጀሚሩ እንድዩ። ክኽንበት ከሎ ከመይ ከም ዝኽንበት ሃይለ ካብ ዝነግረኩም እዚኣ ከስምዓኩም እሞ ናባኻ ክመጽእ። ክንውዳእ ኢና። ከምቶም ካብ መንገዲ ሸተተት እናበሉ ብጥቕሚ ዝታለሉ፣ ጅቦኦም መመዘኒኦም ዝኾነ፣ ብጥቕሚ ብግሎም ትግራይ ክሸጡ ዝደልዩ ሸየጥቲ ኣይንዋዛወዝን ምስኦም። ምስ ህዝቢ ትግራይ ኮይንና ክንውዳእ ኢና። ምስ TDF ኮይንና ክንውዳእ ኢና። ጽባሕ ዲና ንሓልፍ፣ እንድሕር ጽባሕ ኣይፈልጥን። ልዕሊ ትግራይ ንሪኦ ነገር የለን። 1000 ግዜ ሽግር ይሃሎ ኣብ ትግራይ፣ ትሕቲ ጸላእትና እዩ። ትሕቲ ናይ ጸላእትና ሽርሒ እዩ። ትሕቲ ናይ ጸላእትና ንትግራይ ዝምነይሉ ክፉእ ተግባር። ቀጽል። ዝገርም መልእኽቲ እየ ተወዲ። እስማ። እንደ ኣጋጣሚ ኮይኑ ሲ እታ ሸርተይ እውን TDF እያ ትብል ዘላ። TDF እያ። ጀነራል ጆን መዲ ዝበላ ሲ ኣነ እውን ንሳ ገይረ ሎማዓንቲ ቀሪበ ኣለኹ። ብታ ስመይ ዝመፀ። Exactly. እና ዝገርም ብጣዕሚ እዩ። ብጣዕሚ፣ ብጣዕሚ። እወ፣ ህዝቢ ትግራይ ሒዝና እውን ንወፆ ኢና። እንታይ እሞ በቃ ማለትስ ጆን መዲድ ክዛረብ ተሎስ ናይ ምግበ መቸም መዳለው እንድየ፣ ናይ ምግበ ቁፅሪ 1፣ ናይ ጆን ቁፅሪ 2 እናገበርኩ እየ ኣብቲ ናይ ክዛረብዎ ተለው። ማለት ኩሎም ጀነራላትና ብጣዕሚ ድዮም ናይ ምግበ ግን እንዳጋጣሚ ኮይኑ ሎማዓንቲ ስለ ዝበለ እዚ ኢና ተቃልስና ሰብ ልብና ኢና ከፍ ኣቢልና ኢና ትግራይና እውን እኒሃ እያ ሳብንለትካ እያ። ኣንቶ ናይ ኔትወርክ ፀገማት መፂኡ ነይሩ እቲ ናይ ጌታቸው። ጌታቸው ማለትስ TPFን TDFን ተልዓል ህወሓት ውዕል ፕሪቶርያ ኣፍሪስዎ ሓደ ሽፍት ኣሎ ከም ዝበልናስ ናይ ሸፋቱ ዕላማ እዚኣቶም እዚ ጌታቸውስ ከምታ ዝበልና እያ ማለት ኣብ ሰዓት እዚ ኣደይስ ተዘይትወልደኒ ኢሉ ዝሓፍረሉ ባዕሉ ንባዕሉ ዝወቕሰሉ እዚ ተዘይውለድ ነይረ ተዘይፍጠር ነይረ ወይ ከዓ ኣብቲ በረኻ ተዝቐር ነይረ ኢሉ ብውሽጡ ማለትስ ደም ዝነብዕ ዘሎ እዩ ብቲ ባንዳነቱ። ነዚኣ ሓፍከፍ ተብለኩም ተጋሩ ግን ማዕረ ክንዱ እምበር ካብኡ ዝነኣሰ ባንዳታት ኢኹም ኢለ ኣይግምትን። ኣብ ሰዓት እዚ ምስ ጌታቸው ኢና ዝብል ምስ ጌታቸው ኢና ንስለፍ ዝብል ሰራዊት እነውና እዮም ኣብ ዓፋር ዝብል ገበነኛታት ኢኹም፣ ካሕዳማት ኢኹም። ካብዚ ንላዕሊ ብዙሕ ዝብሎ የብለይን እየ። ናይ ፃድቃን ክብል እንዳሃለኹስ ካብኡ ተቆሪፃ እንዲ ኣንቶ እውን እታ ናይ ምቹ ዝገብረለይ ዝሓውናሲ ኣሜሪካ ከይዶምስ ምስ ፃዓዱ ስለተራኸቡ ንባዕሎም ዘይተለወጡስ ለውጢ ይደልዩ። ፅቡቅ ኣገላልፃ ንሳስ ደጋጊምና ነስምረላ። ለውጢ ከመይ ዝመፅእ እቲ ዝበልካዮ ናይ ህወሓት እቲ መደባት ከመይ እናገበረት ተመዓራርላ ህወሓት እኮ ንወቕሳ ንወቕሳስ ሒዚ ግን ሰምዕና ሓደ ሓደ ነገር ከተመዓራሪ። ኣነ ሓቂ ሃይለ ሓወይ ብዙሕ ነገራት ኣለዉ ዝተመቸውኒ ዋላ እታ ውድብ ኣነ እንተዘይዓበኩላ እንተዘይፈለጥክዋሲ ምውቃስ ጥራይ ዘይኮነስ ናትካ ሓሳባት እውን ነቲ ዓዲ ዝረብሕ ነቲ ሰራዊትና ዘጥንክር ነቲ ህዝብና እውን ናብ ሓደ ዘምፅእ ስራሕታት ክንሰርሕ ከለና እቲ ዘለዎም ክብርታትን ምርዳኣትን ይምችወኒ እዩ። ኣብቲ ድኽመታት ዋላ እንተወቐስናዮም ኣብቲ ናይ ፖለቲካ ፕሮፓጋንዳ የለን ሒዚ እውን ግን ድሓን እንታይ ኣለዎ ብኩሉ ግዴታ ክሰርሕዎ ኣለዎ ማለት ኣይኮነን። ስለዚ ኣብቲ ንሕና ክንሕግዞም ንኽእል ነቲ ህዝብና ስለዝኾነ ንውድብ ክንብል ከለና ህወሓት ሲ ውልቀ ሰባት ዝመርሕዎ ዘለዉ ዘይኮነስ እቲ ውድብ ናትና ስለዝኾነ ተጋሩ ስለዝኾንና ህዝቢ ትግራይ ያው መስዋእቲ ዝኸፈለሉ ስለዝኾነ እቲ ናይ ታሪኽካ ዝሓዘ ዓንዲ ትካል ናይ ዓድኻ ንሱ ንምፍራስ ዝመፅእ ዘሎ ፀላኢኻ ምስኡ ተሰለፈ ግን እቲ ባንዳ ናትካ። እዚኣስ ትግራዋይሲ ክትጋገ የብልካን ክትደናገር የብልካን። ንፃድቃን ንጌታቸውሲ መደናገርቲ እዮም። ተጋሩ ተወሊዶም ማለት ገርገሪኦም ሓቂ ንምዝራብ እንዳጋጣሚ ደርጊ ሃይለ ስላሴ ኣብ ትግራይ ስለ ዝነበረ መብዛሕቲ ናይ ሃይለ ስላሴ ናይ ደርጊ ወታደርን ገርገሪኦም ካብ ወታደር እውን ተወለዱ እዮም። ሕውስውስ ዝበለ ናይ ደርጊ ተኣሽሞ ኣለዎም እዩ። ንሱ ግን ተኣሽሞ ኣይኮነን፣ ፀገም ኣይኮነን፣ ብዙሕ ኣተሓሳስባ ናይ ርእሲ እዩ እምበር ኣብ ብዙሕ ቦታታት ኮ ኣብ ዝኾነ ዓለምስ ኣሜሪካ ትሪኣ ኣለኻ ካብ ኩሉ ዓለም ሓቂፋ ኣምፅያ ዓዳ ግን ብሕጊ ክንዳነ ኣለና ኢላ ትመርሕ። ማለት ምስ ኣሜሪካ ከወዳድር ትግራይ ኣይኮነን። ነገር ግን ንሕና ኣክሱማውያን እንድሕር ሃኒፅና ሰባውያን እንድሕር ኮይና ናይ ባዕልና ቅርሺ እውን ሰሪሕና ዝነበርና ማለት ናብ ካሊእ ከይኸደና ብሓፂሩ ዝኸድዎ ዘለዉ ናይ ንፃድቃን ናይ ንጌታቸው ትግራይ ሒዙ እውን ንምፍራስ ስለ ዝኾነ ብዞም ሸፋቱን ብካሊእ መሓውራትን ብልፅግና እታ ናይ ዓንተወ ነውግዓ ነበርና ኣብዚ ናይ ትግራይና ዓፋር ቦርደር ድሮን እውን የዝውር ነይሩ እዩ ብልፅግና። ከምዚ ኣጋጣሚ ኣብቲ ባይታ ዝነበሩ ሰራዊት ዝነበሩ እየ ዘላ ዘለኹ። ሎሚ እቲ ኢንፎርሜሽን እውን ንመብዛሕትና እውን ክንረኽቦ ስለ ንኽእል ብቐሊሉ ድሮን ኣንቀሳቒሱ እዩ። እቲ ወደን ጥሩ ሓቲትዎ ዕጥቂ ናይ ሃብዎን ሓደ ናይ እምነት ፀገም ኣሎ። እቲ ኣብ ዓፋር ዝኒ ሓይሊ ዝበሃል ዘሎ እቲ ትግራዋይ እቲ ዕላማ ኣብኡ ዘሎ መብዛሕትኡ ኣይኣመነሉ። ስለ ዘይኣመነሉ ዓበይቲ መሳርያ እንተዕጢቕናዮም ወይ ተመሊሶም ንዓና ክወግኡና እዮም ወይ ብኡ እቲ ሓይሊ ንሱ እቲ መሳርያ ሒዞም ክኣትዉ እዮም ንትግራይ ኢሉ ፍርሒ እኒሄዎ እዩ ብልፅግና። ንጌታቸው ኖሩ ብልፅግና በዓል እኮ ይኣምኖም ሙሉእ ሙሉእ። ሕሰበሉ እሞ ይጥቀመሎም እዩ ዘሎ እምበር ኣብዚ ዘይዝረብ ኮይኑ ያው ሓደ ነገር ኣሎ። ንኣብነት ሲ ፆታዊ ርክብ ክትገብር ከለካ ወዲ ተባዕታይ ኮይንካስ እንድሕር መከላኸሊ ክትገብር ኮይንካ እታ መከላኸሊት ክልተ ግዜ ትጥቀመላ። ይቅርታ ማለት እቲ ቃል ክጥቀመሉ ስለ ዘለኹ እየ። ማለት ኣብ ዓድና ወለዲ ምስ ደቆም ቴሌቪዥን ስለ ዝከታተሉ ንኣይ ኢለ እምበር ነቲ ዩቱብ ጥራይ ተዝኸውን ነይሩ ብግልፂ ምስ መልዐልክዎ ነይረ እቲ ዘረባ። ግን ነቲ ክብሪ ነቲ ህዝበይ ኣብቲ ዓዲ ዘሎ እውን እንታይ ሽሙ ነውሪ ስለ ዝኾነ ቅድሚ ቆልዑ ከምኡታት ዘረባታት ቴሌቪዥን እናተኸታተለ። ንዚኣቶም እንታይ ክብለካ ደለ ምስ ተጠቐመሎም ከምታ ናይ መከላኸሊ ሰብ ዝጥቀመላ ከማይ ክሽንድዎ ፅባሕ ንጎስ ክጓሓፉ እዮም። ንጌታቸው እውን እንታይ ይገብረሉ ንሪኦ ኣለና። እዚ ግን እንተለኹ እቲ ናይ ቅድሚ ሕዚ ዘልዐልናዮ ካብ 9,000 እስካብ 10,000 ኣከባቢ ዝኸውን ሰራዊት ናይ ብልፅግና ኣብቲ ናይ በራሕለታት ኣብቲ ናይ ዓፋር እኒሄ እዩ። ትማሊ እውን ዝገለፅናዮ ብደንቢ ሕፅር ኣቢለ እንታይ ክብል ደልየ፣ ተው ዝኒሄ ሓይሊ ዓቕሚ እቲ ናይ ብልፅግና ይብለካ ዓቕሚ ዘይብሉ ምኳኑ ርኢናዮ ኢና ትማሊ። ከምዚ እንዳ ኣጋጣሚ ሃይለ ሓወይ ናትና መሪሕነት ድኽመት እኒሄ ዝብለካ ዘለኹ እውን ሒዝስ እቶም ናትና ኢትዮጵያውያን ኢኹም ከም ዝብሉና ዘለዉ ኣይኮነን። ኢትዮጵያውያን ድሕር ኮይናስ ዓፋር ናይ ኢትዮጵያ እንድያ። ዓፋር ድሕር ኢትዮጵያ ኮይና ክልል ዓፋር መንግስቲ መግለፂ ኣይሃበናን። መግለፂ ሂቡ ሒዝኩም መፂኹም እንተኢሉ በል እሰሮም ወይ ካብኡ መፂኦም ግን ኣሸባርነት ዓደይ ክሰርሑ ከመይ ጌርካ ክንበኣስ ማለት ኣይኮነን። ስለዚ ኣብኡ ከይዶም ብስሩ እውን ጥዋዕዋዕ ተዘብልዎም ነይሮም እቶም ናትና። ርግፀኛ እየ እቲ ናይ ፌደራል ኣብኡ ዝኒሄስ ሓንቲ ጥይት ኣይትኩስን። ንኣዲስ ኣበባ እዮም ደዊሎም እንታይ ክንገብር ጠፋእና እዮም ክብሉ። ገይሮም እዮም። ካብ ኣዲስ ኣበባ መቐለ ደዊሎም ዘይደለ ኮይኑ ሓቂ ክፍለጥማ። እወ፣ ኣይ ተረዲኡኒ እንድዩ። በል ተዛረባ እንድያ ናትካ እውን ኣነ ከቕርባ ደዊሎም እዮም። ደዊሎም እንታይ ይኹን ከምዚ ኢሎም ኣትዮም እኒው፣ መፂኦም ክሕዝዎም መፂኦም እኒው፣ ከምታ ዝበልናያ ኣብ ማእኸል እኒኦም ገይሮሞም ዘለዉ። በዚኡ ብልፅግና፣ በዚኡ እውን ብልፅግና፣ ኣብ ማእኸል እዮም እቶም ሸፋት ነይሮም። ኣትዮም እኒው ከምዚ ይብሉ ኣለዉ እሞ እንታይ ክንገብር ኢሎም ደዊሎም እዮም። ደሓርቲኦም ከዓ ናብ ኣመራርሓ ትግራይ እዮም ደዊሎም፣ ናብ ግምት ማለት እዩ እዮም ደዊሎም። በሉ እሞ እስኹም ጠጠው በሉ፣ እቲኦም እውን ህዝቢ ከምዚ ጌርኩም ኣነጋግርዎም ገለ እናተባህለ ባዕሎም እቶም መራሕቲ ግን ኣትዮም የዛረቡ ስለ ዝነበሩ ከምቲ ዓንቶ ወይ ዝረኣኹማ ከምኡ እዮም ኣዛሪቦም። ግን ሓሊፎሞም እዮም ከይዶም። ነቲኦም እቲ ሰራዊትና እውን ይፈልጥ እዩ፣ ብልፅግና ምንም ክገብር ከም ዘይኽእል ይፈልጥ እዩ። ንብልፅግና ክወቅዕ፣ ንናይ ብልፅግና ሰራዊት ክወቅዕ ኩናት ከልዕል እንዲ ኢሉ ጌታቸው ዜር የርኢኻስ ናይ ብልፅግና ሰራዊት ንምውቃዓስ ኣብ ማእኸሎም ደይ እኒሄ ናብ ራያ ኣብኡ ዳ ሒዞም ጭጭ የብልዎ። እንድሕር ምውቃዕ ሰራዊት ብልፅግና እንተኮይኑ ኣብ ማእኸል እኒሄ፣ ኣብ ራያ፣ ኣብ ኣላማጣ፣ ኣብ ኮረም እኒሄ። ንዕኡ ደይ ይወቕዕዎ፣ ናብኡ ደይ እኒሄ ናብ ቀረባ። እንታይ ከይዶም ናብ ዓፋር ንዕኡ ክወቕዑ እንተደልዮም፣ ንናይ ኢትዮጵያ ክወቕዑ እንተደልዮም? ግን እታ ዝበልካያ ብትኽክል ደዊሎም እዮም። ፌደራል መንግስቲ ናብ ትግራይ ደዊሉ እዩ። መንግስቲ ኣብ ትግራይ እታ ዝኒሃ ላንጋ ላንጋ እውን ደስ ስለ ዘይበለትና እያ መጀመርያ ዘቕረብናዮ ዓይነት ቶን ጌርና ዘቕረብናዮ። እቲ ምድላውና ናይቶም መራሕቲ ጅግንነት ከም ዘሎ ኮይኑ ፌደራል መንግስቲ ደዊሉ ከምዚ ግበሩ ከምዚ ኣይትግበሩ ዝብለና እንተኮይኑ ግን እቲ ኩሉ ግዜ እንብሎ ሰራዊትና ኣዛዚ ይሃልዎ፣ ካብ ግዜያዊ ምሕዳር ንበይኑ ገለልተኛ ይኹን፣ ፀጥታን ሰላምን ፀጥታን ዝመርሕ ሰብ ሰራዊትና ኣይምርሓዮ። ምኽንያቱ ሰላምን ፀጥታን ዝመርሕ ዘሎ ፍስሃ ማንጁስ፣ ጀነራል ፍስሃ ንኣዛዝነት ስለ ዘይበቅዕ ኣይኮነን፣ ብቑዕ ኣዛዚ ሰራዊት እዩ። ግን ኣብ ትሕቲ ወዲ ወረደ ኮይኑ፣ ወዲ ወረደ ከዓ ሃፍ 50 ፐርሰንት ኣብ ትሕቲ ኣብይ ኮይኑ ከምዚ ግበር ኣይትግበር እናተባሃለ ዝእዘዝ ሰራዊት እንተኮይኑ ሓደጋ እዩ ክኾነና። እታ ተፈጢራ እኒሃ ሰንፈላልያ ትፈጥር ጌጋ እያ ዝበልናያ እውን ነዚኣ። ሕዚ እውን ከምኣ እዮም ገይሮሞም። ብርግፅ ሰሚዖሞም ድዮም ኣይሰምዕዎምን ንሱ ካሊእ ዘረባ እዩ። ምክንያቱ ሸሪፎ እውን ርኢናዮ ኢና። ኣትዩ ህዝቢ የዛርዩ፣ ልምዶም እዩ፣ ታሪኾም እዩ። ኣብ ልዕሊ ህዝቢ ፀገም ከይበፅሕ ምሕላው ታሪክ ህወሓት እዩ፣ ታሪክ ተጋደልቲ ትግራይ እዩ። ንሱ እዩ ገይሩ። እታ ሰንፈላል ብኣብይ ኣሕመድ ዝመፀት ፈንኮል ግን ትኽክል ኣይኮነትን። እሰን እየን ዘውቅዓና፣ ንሰን እየን ከብልዓና ዝኽእላ። ሕዚ እውን ዋላ እቶም እስካዕ ሕዚ 10 ሰብ ኣብሊዓትና ንብላ ዘለና እታ ሰንፈላል ዝመፀት ግማሽ ፎተና ፀላእና 50 ፐርሰንት ኣዛዚ ሰራዊት ትግራይ ኣብይ ኣሕመድ ኮይኑ እዩ ዝኸድ ዘሎ ኢንዳይሬክትሊ። ሰኣታ ፀገም ክትእረም ዘለዋና ከልዕላ ስለ ዝደለኻኒ እዩ ኢለ ስለ ዝኣመንኩ እየ ኣልዒለ ኣለኹ። ቀፅል ሕዚ ሚኪ፣ ስማዓካ እንታይ። ግርም፣ እወ፣ ፅቡቅ ይስማዕ ኣሎ። እሞ ካብ በልካ ሃይለ ሓወይ፣ እቲ ፃሕፃሒ ዝኾነ ሰራዊት ናይ ሽዋ፣ ናይ ኦሮሞ ኤሊት፣ ናይ እቲ ከጥፈና ተበገሰ ሓይሊ ደዊሉ ኣዲስ ኣበባ እንታይ ንግበር ኢሉ ኣብኡ በጠራዕራዕ ምስ በለ ካብ ኣዲስ ኣበባ ንመን እዩ ተደዊልዎ? ህዝብና ይፍለጦ። ወዲ ወረደ ደይኮነን እዩ ተደዊልዎ? ወዲ ወረደ ደይኮነን እዩ ነፍቲ ግንባር ሰራዊትና ከዓ ነየ ጠጠው ኣብልዎ፣ ግደፉ፣ በቃ ግደፍዎ፣ ወዲ ወረደ ጠጠው ኣቢልዎ። በቃ ሰራዊት ትግራይ ስጉምቲ ክወስድ ተዘጋጅዩ እንዳሃለወ ስጉምቲ ከይወስድ ካብ ኣዲስ ኣበባ ንመቐለ ተደወለሉ ንወዲ ወረደ እዩ። ወዲ ወረደ ከዓ ነየ ነቲ ግንባር ዝኒሄ ሰራዊት መሪሕነት ጠጠው ኣብልዎ ኢልዎ። ሶ እቲ ሓደጋ እዚ እውን ክንፈልጦ ክንክእል። ሶሪ፣ ኣይ ሓደ ሓደ ሰባት ክትኩሩ ኢኹም። ካበይ ዝመፅእ ዘሎ እዚ ኢንፎርሜሽን ገለ ክበሃል ይከኣል እዩ። ዝሮ ግን እቲ ሓደጋ እሱ ኢና እውን እቲ ኣመራርሓ ኣካይዳ ሲ ኣብ ውሽጢ ዝኒሄ ፀገም ይመዓራረ። ኣዛዚ ሰራዊት ትግራይ ክኸውን ኣይኽእልን ወዲ ወረደ። ኣመልዎ ትኽክል ይመርሕ እዩ። እወ፣ ግን ሒዚ ግዝያዊ ምምሕዳር እዩ፣ ሲቪል እዩ። ሒዚ ወታደር እውን ሲቪል እናመራሕካ ፖለቲካ መርሕ። ግዝያዊ ምምሕዳር መንግስቲ ማለት እኮ ፖለቲካ መሪሕነት እዩ። ሶ ፖለቲካ እናመራሕካ ካብኸ ሰራዊት እውን ክትመርሕ። ዳሕራይ እቲ 13 መግለፂ ናይ ሰራዊት ዝወፀ ሙሉእ ሙሉእ ኢምፕለመንት ኣይኮነን። ሶ ሰራዊት ትግራይ ኣብ ትሕቲ ወዲ ወረደ ክኸውን ኣይኽእልን እዩ። ፍስሃ እውን፣ ጀነራል ፍስሃ ማንጁስ ናይ ፀጥታ መራሒ እንዳሃለወስ ወዲ ወረደ ንግዚኡስ ምራሕ ኢሉስ ከም ድልየቱስ ኣይሰርሕን። ከምቲ ናይ ወታደራዊ ናይ ባዕሉ ኣካይዳ ኣለዎ እዩ። ባይዘወይ እቲ ሰነድ ወዲኦም እዮም። እዚ ቅድሚ ሕዚ እውን ተንቲነዮ እየ። ተወዲኡ ናብ ወዲ ወረደ ቀሪቡ፣ ወዲ ወረደ ተቐቢሉ ንሳ ምርጫ ንምካያድ እያ። መን እዩ ኣዛዚ ክኸውን፣ መን እዩ ምክትል ክኸውን? ምክትል ወዲ እምበይተይ ዘለዎ ድዩ ክቕፅል ወይ ከዓ ወዲ እምበይተይ ኣዛዚ እንተኮይኑ ምክትሉ መን እዩ ክኸውን? እዚ ኣብዚኣ ደረጃ እዮም በፂሖም ነይሮም። እዚኣ ግን ባዕሉ ታደሰ ወረደ እዩ ጠጠው ኣቢልዋ። ሶ እዚኣ ህዝቢ ትግራይ ብሰላማዊ መገዲ ብስነ ስርዓት ተመያይጥና ተረዳዲእና ህወሓት ከም ካቢነ ደረጃ እዚኣ እውን ክሰርሕ ኣሎ። እዚኣ ኣካይዳ ዝነበረት ጠጠው ከብልዎ ናካልኡ ሶሪታ ስታክ ትኸውነላ ይሪኣ ኣለኹ እየ። ተሎ ተሎ ተን መልእክቲ ትሕልፍ ናይ ናብ ትማሊ ዘውግሕ ሓደ ሓደ ነገራት እውን ነይሩ። እግሪ መገድና ክንማሮ ሓይሊ ሃወይ፣ ብልፅግና ሒዚ ብጣዕሚ ራዕዲ እዩ ፈጢሩ ዘሎ። እቶም ናይ ዓፋር ዝኒሄው ናይ ብልፅግና ግን ፈለኸ ይወድን። እቶም ናትና ምስ ረኣዩ ናይ ባዕሎም ፍርሒ ኣብ ዘዘለዎ ኣለካ ከምዚ ናብ ማይ ዝኣተወ ተንጭዋ ዓይነት እዮም ኮይኖም። ኣብ ምዕራብ እውን ቅድሚ ሕዚ ብሓፂሩ ኣርሚ 70 ተመሳሳሊት እያ ነይራ። እዞም የተከዘ ዘብ ዝበሃሉ ዓጢቖም መፂኦም ሙሉእ ሙሉእ ንኣና ክወቕዑ፣ ናይ ብልፅግና ሰራዊት ግን ነይሩ እዩ ኣብቲ ግንባር። ሓንቲ ጥይት እኮ በቃ ፈሪሑ ክመውት ኢሉ ሸዓሲ ከይትንክፉና እዩ ኢልዎም። ከይትነኽኡና እምበር ኢልዎም። ኣርሚ 70 ንስኹም ሓቲትዎም። ያ፣ ከይትነኽኡና፣ ንዓና ከይትነኽኡና እምበር በቃ ድላይኩም ግበሩ፣ ንሕና የለናሉን እዮም ኢሎም። እወ፣ ንሕና የለናሉን፣ ንኣና ግን ኣይተኩሱልና በቃ። ንሳቶም ግን ንኣኻትኩም ክወቕዑ መፂኦም፣ ክትከላኸሉ ህይወትኩም ናይ ባዕልኩም ጉዳይ እዩ፣ ንሕና የለናያን ኢሎም ኣብ ዘለዋ ከም ጫቑት እዮም ኮይኖም። ደርሆ ማለት እንታይ እዩ ዝበሃል፣ ናይ ዓብዪ ኢግልስ ንብሎ ብእንግሊዝኛ፣ እንታይ እዩ ዝበሃል ብትግርኛ? ጫቑት ቁልብ ኣቢሉ ዝወስድ ጫቑት ዝርኢ ተላስ ናብ ትሕተ ግልግለ ናይ ደርሆ ትኣቱ፣ ከምኡ እዮም። ፅኽድም። እወ፣ እዚኣ እያ። ፅኽድም ይበሃል ትግርኛ። እዚ ራዕዲ ስለተፈጠረ፣ thank you። እቲ ሓደ ሓደ ክሊፓት ዘርእየና ዘለካ ናይ ኮማንዶታት ትግራይ፣ እንደገና ኮማንዶ ትግራይ ተሃኒፁስ እቲ ስፖርት ንዝሰርሕዎ ዘለዉ እቲ ስልጣኔ ጥራይ ኣይኮነን። ከም ዝበልካዮ ፅባሕ ንጎሲ ትግራይ ከም ድሌቱ ብድሮናት ናይ ብልፅግና ዝዕንድረሉ ትግራይ ከም ዘየለ ትግራዋይ ኣይተጠራጠር። እሱ ድሓን ነቶም ወታደራዊ መራሕቲ ነቲ ናይ ወታደራዊ ኣካይዳ ክንገድፎ ኢና። ክብል ከለኹ ግን ኣብ ማይ ፀረ ከባብታት ብልፅግና ኢንተርነት ካት ኦፍ ገይሩ ናብ ትማሊ ዘውግሕ ሰራዊት እናጓዓዘ እዩ ሓዲሩ ናብ ማይ ፀብሪ። ንምንታይ እዩ እዚዩ? ራዕዲ ኣይትፍጠር ህዝቢ ትግራይ። ኣብዚ ዝኒሄ እቲ ራዕዲ ዘሎ ብልፅግና እዩ። እቲ ዓብዪ ፍርሒ ዝኒሄ እዚ ናብ ምዕራብ ትግራይ ሲ ክንምለስ ኢና ንብለና ደጋጊምና። ኣብ ደደቢት ንብለና ደጋጊምና። ህዝብና ኩሉ ሒዚ ሓሪኑ ዘሎ በቃ ዋላ መስዋእቲ ንክፈል ናብ ምዕራብ ክንኣቶ ኣለና ኢሉ ትግራይ ሃገር ክንገብራ ኢሉ ዝሃነፀ ህዝቢ ትግራይ ኣሎ። ውሽጥን ኣብ ደገን ሙሉእ ሙሉእ ሰራዊት ትግራይ ንሪኦ ኣለና ንብሎ ኣለና። እዚዩ እንታይ እዩ ዝብል ዘሎ ሒዚ ብልፅግና ሜዳ ምዕራብ ምክንያቱ እቶም ባንዳታት እኒ ወደ ሸብር እኒ ወደ ንጥሩ እቲ ሓደ ሓደ ናይ ሰራዊት ከይድታት ዝፈልጥዎ ነቲ ብልፅግና ዝሃብዎ ናብ ምዕራብ ትግራይ ንጎስጎሳ ሜዳ ስለ ዝኾነ ውግእ ከቢድ እዩ። ብሽረ፣ ብእንዳባጉና፣ ብፀለምቲ፣ ብማይ ፀብሪ፣ ደባርቅ ጌርካ ንጎንደርና መተማ እዚኣት ከይቆርፁና ኣብዚ እንድሕር ተሳዒርና ኣብዚ እንድሕር ተታሒዙ እቲ ፋኖ ማለት ኣብዚ እኒሄ ናይ ፋኖ ናይ ቅማንት ሓይሊ እኒሄካ ብናይ ትግራይ ወገን ከዓ ነየ እስካብ ንሕና እስካብ ማይ ፀብሪ ዘይንኸደሉ ጉዳይ የለን። ዋላ ኣብ ኣምሓራ ናይ ማይ ፀብሪ ድባርቅ ኣብ ኣምሓራ ውሽጢ እንተኾነ ንሕና ፀላኢ ካብ ዘለዎ እንድሕር መሬትካ የረክበካ እንተኢሉሲ ክትደፍእ ኩናት ኣይኮነን ዝግስኡ ዘለኹ። ግን ከምኡ እንተኮይኑ እዚ እንታይ ክንገብር ኣለና ኢሉ ናይ ንፃድቃን ሽርሒ ናይ ንወደ ሸብር ሽርሒ ባይዘወይ ወደ ሸብር ብምዕራብ እውን ኣትዩ ንሓደ ሓደ ነገር ክንቀሳቀስ እውን ተመዲቡ ነይሩ እዩ ቅድሚ ሕዚ ከምዚ እንዳጋጣሚ። ሕዚ ግን ኣብዚ እዩ ዘሎ ኣሜሪካ። ተኽላይ ኣሸብርስ እንዲያውስ ኣብቲ ኣነ ዝኒሄዎ ኮሚኒቲ እዩ ዝኒሄ ኣብ ፖርትላንድ ኦረጋን እዩ ዘሎ ምስ ቤተሰቡ። ሕዚ ከምዚ እንዳጋጣሚ ሕዚ እወ ኣብ ሰዓት እዚ ይብለካ ኣሎ። እወ ግን እዚኣ ክትወፅአሎም እኳ ይደልዩ ዝኾኑ ግን ከም ጫቑት ኣብዚኣ እዩ ተሸጒጡ ዘሎ ሕዚ። ሓደ ሓደ ግዜስ ከምዚ ዘይዓቕሞም ስለ ንህቦም እውን ገልገሊኦም እዚ ካብቲ ዓዲ መሰስ ኢሎም መውፅኢት እውን ተጠቐሙላ ኣለዉ እዮም እና ወደ ሸብር ብዘለኻዮ ስኢልካ ደቅስ። ኣንቱም ካልኦት ግን ናብ ልብኹም ተመለሱ፣ ናብ ዓድኹም ተመለሱ። ወንጀል ዝፈፀምኩም ብወንጀል። ስለዚ እቲ ናይ ማይ ፀብሪ እቲ ብልፅግና ሰራዊት እናእተወሉ ዝሓደረ ናብ ትማሊ ዘውግሕ እቲ ኢንተርነት ካት ዝገበሮ ዜርና ዜርና እቲ ኢንፎርሜሽን ግን ንረኽቦ ኣለና ኢና። ናይ ሰራዊት ትግራይ ዝጠራጠር ትግራዋይ እንተልዩ ግን ትግራውነቱ ዝረስዐ ወይ ድማ ንኸብዱ ዝሓሰበ ንትግራይ ክሸይጥ ምስቶም ካሕዳማት፣ ምስቶም ቀተልትና፣ ምስቶም ጨፍጨፍትና፣ ምስቶም ክትነብሩ የብልኩም ተጋሩ ካብ ጫፍ ናብ ጫፍ ካብ ተወለድኩሞ ብዘየግድስ ተጋሩ ብምዃንኩም ግን ታሪኽኩም ሃፍትኹም እምበር ወርቅኹምን ናሃትኩም ገዳማትን ናሃትኩም ኣክሱምን ካሊእ ግን ንኣኹም ኣይንደልየኩምን ኢሉ ዝወሰነልካ ፀላኢ ምስኡ ተሰሊፍካ እሞ ኸዓስ ንህወሓት ክተፍርስ እሞ ኸዓ ጌታቸውስ ህወሓት ተፍርስ ኣላ፣ ህወሓት ተኩሳ መንእሰይ ትግራይ ተለዓል ከም ብሓድሽ የለን። ንመን ክለዓል ተሎማ ውሕስ ንህዝቢ ትግራይ ኢሉ ናብ ምዕራብ ንክንምለስ ኢሉ እዩ እምበር ዓርሲ ብዓርሱ ክተዃተኽ ኣይኸውን። እታ ፅምዶ ብመብዛሕትኡ ግዜ ኣብዚ እውን ንርኢ ፀኒሕና እንቶ ብዙሕ ጎስጓስ ኣይንገብረላን ዝመስሎ ሰብ ኣሎ። ፅምዶ ኣብ ፅቡቅ ደረጃታት ከም ዘሎን ሕዚ እውን ምስ ህዝቢ ኤርትራ፣ ምስ ህዝቢ ኣምሓራ፣ ምስ ህዝቢ ዓፋር ሪኢኹሞ እዚ እዩ ዘለና። እናተረዳዳእና ብሓደ እናሰራሕና እናተጋማገምና እናኸድና መጨረሽኡ እቲ ናይ ሰሜን ህዝቢ ናብ ሓደ ክመፅእ ከሎ እዞም ኣብ ሽዋ ዝኒሄው ሓይልን እቶም ካሕዳማት ናይ ኤርትራን ናይ ትግራይን ኣብ ኣዲስ ኣበባ ኮይኖም ሕዚ እውን ናይ ኩናት ጎስጓስ ደወል እናወቕዑ ባዕሎም ኣዚሮም ግን ንሕና ኣብ ትግራይስ ካብ ኮር ንላዕልስ ሻዕብያ እዮም ከተባሂሎም። ማሾ በየነ ገሊፅዋ ኣብዛ ናይ ትግራይ ሚድያ ክቐርብ ከሎ ምስ መድሂን። ሕጂ እውን ዋላ ጌታቸው እውን ከምኡ ኢሉ ባይዘወይ ናይ ሻዕብያ ልኡኽ እዮም ሒዞም መፂኦም ኣዘዝቲ ኢሉ ዋላ ንጆን መዲድ ዋላ ንፍስሃ ናይ ሻዕብያ ልኡኻት እዩ ዝብሎም። ጌታቸው ስለ ልኡኽ ስለ ሕሽክርና ከመይ ገይሩ ይዛረብ ዝበልኩኻ እውን ነዚ እዩ። ኣብኡ እናሃለኻ ንሳባ ፍቃዱ ኣመስግነለይ እሞ ኣብ ሳባ ፍቃዱ ኣብ ሳባ ፍቃዱ ኩሉ ግዜ ትከታተለና። Thank you, thank you, thank you ሳባ። ዌልካም ድማ። ኣባልና እያ እና እንታይ መስለካ እታ ሓንቲ ሕዚ ዝተልዕላ ዝነበርከ ናይ ፅምዶ እንታይ በልካኒ? ኣድመን ሃባኒ ሳባ እሞ ሓደ ሓደ እኒኦ ኢሎም ዝፃረፉ ንኣቶም ክሊን ኣልዒለዮም እዩ ኣልዒለዮም እዩ ኦረዲ ኣልቂቕናዮ ኢና። ብከምኡ ዝበሉ ባዕለይ እውን ስለ ዝሪኦም ብድሕሪት እውን ራህዋ ስለ ዝኒሃ ተልዕሎ እያ። እታ ፅምዶ ክተልዕል ከለኻ ሓንቲ ዓባይ ብስራት ንህዝቢ ክትኮን ትኽእል እያ ዝብላ ሕዚ ኣብ ፅቡቕ ደረጃ እውን ስለ ዝበፅሐት ናይ ኣምሓራ ኢሊት ዝኾነ ውዳበ ከም ውዳበ ንሕና ሰሜኖኞች እናጠፋለን ዝብል ናይ ኣብይ ኣሕመድ ዕንደራ ከጥፍኣና ይመፅእ ከም ዘሎ ተረዲኡና ኣሎ። ስለዚ ህዝቢ ኣምሓራ ንኸይጠፍእ ዘለና መማረፂ ምስቲ ዝመስለና ህዝቢ ምፅማድ እዩ። ናብቲ ፅምዶ ዝብል ጥራሕ ተይኮነስ ብስሩ ካብኡ ብዮንድ እቲ ናይ ፅምዶ ኢምፓክት ኢልና ዶ ክንሓስብ ኣይንኽእልን ናብ ዝብል ፕሮፖዛል ሒዞም ዝመፁ ኣለዉ። እዚ ምስ ዝምልከቶም ኣራኺብና ኢና። እዚ ዓብዪ ብስራት እዩ። እቶም ኢሊት ንሕና ኣምሓራ፣ ትግራይ፣ ኤርትራ፣ ዓፋር፣ እዚ ሒዝካ ኣገውን ቅማንትን እውን ዝሓዘት ኣምሓራ ማለት እዩ። እዚ ሒዝና ክንሓስቦ እንኽእል ነገር ይህሉ ዶ ዝብል ፕሮፖዛል ሒዞም ዝመፁ እዮም። ደፋር ፕሮፖዛል እዩ ናይ ብሓቂ፣ ዕሪ ደፊሩ ዝኣተወ ማለት እየ። እሱ ጥራሕ ከይመስለኩም መንበረ ሰላማ ህወሓት ደኸልዎም ቀንዮም። ንምንታይ መሲልካ? ኣነ ባዕለይ እውን ብደንቢ ኣዘራሪቦምኒ እዮም እቶም ኣቦታት ናይ ኣምሓራ። ናይ ካህናት ማሕበር ኣለዎ ኣብ ወፃእ። ገሊኦም መብዛሕትኦም ኣባኹም ኣብ ኣሜሪካ ዝነብሩ እዮም። መንበረ ሰላማ መንበርና እዩ፣ ንዓና እውን መንበርና እዩ፣ ንዓና እውን ይሕወስ። እቶም ክሒዶም ህዝቢ ትግራይ ትግራዋይ ዝበሃል ካብ ዝገዝኣና፣ ትግራዋይ ዝበሃል ካብ ክመርሓና ሰይጣን ይምርሓና ዝበሉ ንሳቶም ሰይጣውንቲ እዮም። ብኣና እውን መንበረ ሰላማ ከዓ ናይ መጀመርያ መንበር ናይ ኢትዮጵያ እዩ። እቲ ናይ ክሕደት ዝነበረ ናይ ሓሶት ዝነበረ ተረኽ ንግደፎ። ስለ ዘራኽቡና ኢሎም ምስ መንበረ ሰላማ ክራኸቡ፣ ምስ መንበረ ሰላማ ኣክሱም ጽዮን ብሕታዊት ወናኒት ጽላት ዓለም፣ ጽላተ ሙሴ ብሕታዊት ሓንቲ እያ፣ ንሳ እውን ኣክሱም እያ፣ ኣብ ኣክሱም እያ ዘላ። እዚኣ ዝኾነት ማእኸልና ሲ ንምንታይ ከምዚ ዘይተራኽቡና ኢሎም። እንዶም ሓደስ መፂኦም እዮም ናብዚ። ባይ ዘ ወይ ኣነ እውን ቃለ መሕተት ገይረሎም እዩ። እቲ ብስራት ብደንቢ ህዝቢ ይፍለጦ ኢለ። ኣራኽቡና ምስ መንበረ ሰላማ፣ ንሕና እውን ኣባላት መንበረ ሰላማ ኢና ንኾን፣ ካህናት ኣምሓራ እዮም ኢሎም ብቐሊሉ። ኢሊት ናይ ኣምሓራ እውን ዋይናት ጥልቕ ኢልና ካብቲ ዝኒሄ ብዮንድ ንሱ ከይድና ዘይንሓስብ ዘይንድሕን ዘላቕ ዝኾነ ህልውና ዘይህልወና እዮም ኢሎም። እዚ እውን ፅቡቕ እዩ። እንተኾነ ፅቡቕ፣ ተዘይኮነ እውን ሰላማዊ ዝኾነ ከባቢ ከም ዝኸውን ይርዳእኒ ማለት እዩ። እቲ ዝኒሄ መኸተ እውን ንፋኖ መኪሮሞም እዮም። ልቢ በል ህዝቢ፣ ኣብዛ ወርሒ እዚኣ ጥራሕ ሰለስተ ግዜ ንፋኖ ዕርቂ መኪሮሞም። ሰለስተ ግዜ። ኣብ ሶሻል ሚድያ ርኢኹም ትኾኑ ኢኹም። ምስ ኣበይዎም ንፋኖ ዝመከርዎም ዕርቂ እንታይ እዩ ነይሩ? ምዕራብ ትግራይ ሂብናኩም እኒና፣ ባሕሪ እውን ክነምፃልኩም ንብል ኣለና። ዓፋር የለን፣ ወሎ እዩ፣ ናትኩም ኢና ክንገብሮ። ንዓፋር ኣጥፊኦም እውን ንዓኹም እዮም ኢሎም ክውዎም። ምዕራብ ትግራይ ሕዲጎም እውን ንዓኹም ኢሎም ክውዎም። ክውዎም ከይመስለካ፣ እቲ ዝመፅእ ዝኒሄ ሓይሊ ክህቦም ስለ ዝደለየ ኣይኮነን። ግን ቃል ብቃል ኣነ መራሕቲ ፋኖ እየ ዛሪበ ዝዛረበኩም ዘለኹ፣ ሓላፍነት ወሲደ እየ ዝዛረቦ። ብስሩ እውን ስለተረዳዳእናሉ ይሕለፍ ዋላ ስለተባሃለ፣ እዚ ክንገብረልኩም ኢና፣ እታ ትደልይዋ እንታይ እያ ንገሩና እሞ ንረዳዳእ ኢሎም ሰለስተ ግዜ ከይዶሞም። ጠይቑ፣ ብዝኾነ ይኹን መንገዲ ሚድያታት እውን ውሰዱ። ሓደ ኣባ ኣብርሃም ባዕሎም ዘለውዎ፣ ካልኣይ መስፍን ኣርኣያ ዝበሃል ኣሎ፣ ምኽክር ኮሚሽን እንዳበለ እዩ ዝመርሕ። ምኽክር ኮሚሽን እዩ ዝብል፣ ምኽክር ኮሚሽን ኣይኮነን፣ ናይ ኣብይ ኣሕመድ ኣማኻሪ እዩ። ኣብይ ኣሕመድ ብዲፕሎማሲ ክወድቕ ከሎ ዲፕሎማሲ ዘስተኻኽለሉ ዘደናግረሉ ሰብ እዩ። እቲ ኣወል ኣርባ ይትረፍ ደ ንዕኦም ንደቆም ትኸውን ዳቦ እውን ኣይትሓልፍን ክብል ከሎ፣ ክሳድ ሓኒቕኩም ኣብዚኣ ሓዝዎም፣ እዚኣ እንተሓኒቕኩማ ምግቢ እንተዘይኣትዩ ባዕሎም ኢዶም ክህቡ እዮም ኢሉ መኺሩ ዝኸደ ሰብኣይ መስፍን ኣርኣያ ማለት ፕሮፌሰር እዩ። እዚ ዝመርሖ ከይዱ። ሳልሳይ ናይ ሃይማኖት ማሕበራት ዶ ናይ ሃይማኖት ዝኾነ ማሕበር ኣለዎን፣ እተን ናይ ሃይማኖት ትካላት ማሕበር ዝበሃል፣ ታጋይ እዩ ዝበሃል፣ ሽሙ እዩ እቲ ታጋይ፣ ተጋዳላይ ኮይኑ ኣይኮነን። ቀሲስ ታጋይ ዝበሃል ዝመርሖ እዩ። እንትደሊ እንተሎ ኦሮሞ ይኾን ሪኢኻ፣ 2010 እያ ናይ ኦሮሞ ጅማ ስለ ዝዓበየ ናይ ኦሮሞ መታወቂያ ተዋሂባቶ 2010። ዓብዪ ቀሺ እዩ። ቅድሚኡ ዝነበረ ግን ኣምሓራ እዩ ነይሩ። እንታይ ክገብሩ እዮም ሽዑ ሂቦም እሞ፣ እንታይ ክገብር ኢኸ ናይ ካሊእ ኮይኑ ደኣ ነይሩ ቅድሚኡ ፍለጦ፣ ሕሰቦ። እዚ ዝመርሖ ከዓ ሳልሳይ ከይዱ። ኣብዛ ወርሒ እዚኣ ሰለስተ ግዜ ፋኖ ተደሊሎም እምብልና ኢሎም። እምብልና ምስ በሉ እንታይ ኢሎም? ክፈላልይዎም ኣስረስ ዝበሃል ምኽትል ናይ ዘመነ ካሴ ክዕረቕ እየ ኢሉ ኦረዲ ምድርዳር ጀሚሩ ዝብል ፕሮፓጋንዳ ጀሚሮም። ፋኖ ቀለልቲ ኣይኮኑን። ኣብይ ኣህመድ እቲ ሕዚ ፕሪቶርያ ከሶስት ሰዎች ጋር ነው የተደራደርኩት ምናምን ክብል ከሎ ድድብ ያለ ደደብ መሆኑ ነው እንጂ ይሄ እኮ የትዳር የጋብቻ ውል አይደለም የተዋዋለው። ከፍ ኢሎም ህወሓትን ፌደራል መንግስትን ዝብል ኮለል ዝበለ ዓለም ዝረኣዮ ፅሑፍስ ከምኡ ክብል ኣብ ፓርላማ ድድብ ያለ ደደብ መሆኑ ነው ኢሉ ከዓ ወፂኡ ገሊፅዎ ንሱ። እቲ ኢንተርቪው ተገበረ መሳይ መኮነን ዝገበሮ ሰው ኢሎ ይነበረ። ከምኡ ኢሎም የውሩ ኢሉ ስለ ዝነበሩ እዩ። ሰለስተ ግዜ ዶ ተመኪሮም እምብልና ኢሎሞ። ሕዚ ምስ ፋኖ ምድርዳር ይከኣል እዩ ማለት እዩ። ንሕና ኩናት ኣይንደልን፣ ሰላም ኢና ንደሊ፣ ሰላም ጉርብትና። እንተኾነ ናብ ካሊእ ይሳገር ከምቲ ትብልዎ ዘለኹም ኢሊት ኣምሓራ ሒዞሞ መፂኦም ዘለዉ፣ ኢሊት ትግራይን ኢሊት ኣምሓራን ከፊሉ ህዝቢ ትግራይን ህዝቢ ኣምሓራን ከመይ ይፃመድ? ምስ ኤርትራ ከፊሉ ህዝቢ ትግራይን ህዝቢ ኤርትራን ከመይ ይፃመድ? ምስ ዓፋር ከፊሉ እውን ከምኡ እቲ ተጀሚሩ ዝኒሄ ፅምዶ ናበይ ይሳገር ዝብል ክንሪኦ እንኽእለሉ ኦፖርቹኒቲ ተፈጢሩ ኣሎ ማለት እዩ። እቲ ናይ ካህናት እውን ከምኡ። ስለዚ ዓበይቲ ዕድላት ተፈጢሮም እኒሄው፣ እቲ ፅምዶ ስለ ዘልዓልካ እዩ። ንድሕሪት ዝምለስ ኣይኮነን። ሃይለ ንኣብነት ምስ ኣወል ስዒድ ዝነበረና ኣፈላላይ ማለት ብሚድያ ንመላለስ ስለ ዝነበርና እንታይ መሲልዎ ሰብ በቃ ከምኡ እንዳበለ ክቕፅል እዩ። ፈላላይ እታ ፅምዶ ትበሃል መኪና ክትተርፍ እያ። ድሕሪኡ ህዝቢ ትግራይ ምስ ኤርትራ ዝገብሮ ረኽቢ ክቁረፅ እዩ። ድሕሪኡ እቲ እንብሎ ዝነበርና ንህዝቢ ትግራይ ጥራሕ ተይኮነ ተሎ ታሪኹ ታሪኹን ንሱን ጥራሕ ተይኮነ ንዕኡ ዝመስሉን ታሪኾምን ሰብ ሙያ ታሪኽ ኩዒቶም ናብ ዘየውፅዎ ጉድጓድ ክንእትዎ ኢና ዝበልዎ ብተግባር ክትግብርዎ እዩ እቲ ሓሳብ ነይሩ። እንታይ ጌርና? ናተይ እናቱን ኣፈላላይ ንኻሊእ ዝጎድእ እንተኾይኑ መርሚርና ርኢና ከፊልና ተዘራሪብና ኣነ እውን ሕቶታተይ ብመንግስቲ ኤርትራ ክስማዕ ንሱ እውን ሕቶታቱ ብመንግስቲ ትግራይ ክስማዕ ህዝቢ ትግራይን ህዝቢ ኤርትራን ክቀራረብ ከም ሰብ ሚድያ ከም ናይ ሚድያ ሰባት ከም ናይዚ ዘመን ሰባት ሓቢርና ክንሰርሕ ተረዳዲእና ኢና። ስኢልና ኣይኮነን ብስልኪ ኣትዩ። እቲ ብስልኪ ዘብሰርናዮ ብስራት ዓብዪ ብስራት እዩ ንህዝቢ ትግራይ ንህዝቢ ኤርትራ። ከምዚ ኢልና ግን እዩ ማለት እዩ። ልቢ ይርግዓሉ እቲ ህዝቢ። እዚ ሓደ። ካልኣይ እንታይ ኣሎ ይመስለካ? መዛዘሚ እውን ክኾን ኣነ ክዛዝም እየ፣ ብኡ ጌርካ ዛዚምካ ክንውድኦ። መላእ ህዝቢ ትግራይ ሓደ ሓደ ግዜ ማለት ኢሞሽን ናብ ቀረባ ስለ ዝኾነ ስለ ዝገልፀና ንኩልና ኣነ እውን ኣብኡ ስለ ዘለኹ ዝኾነ ነገር ክፍጠር ከሎ ውይ ኢልና ንሓዝን፣ ሞራልና ይወድቕ፣ ዘይተደረርና ንሓደር፣ ንጉህይ ከምቲ ሎማዓንቲ ዝጓሃናዮ ኩልና ማለት እዩ። ግን ክንፈልጦ ዘለና ዓንተወይ ክንገልፆ ኢና ኢለ ስለ ዝነበርኩ ንሕና ጥንኩር ሰራዊት ዘለና ህዝቢ ኢና። ሰራዊት ዘለና ስለ ዝፈተውልና ኣይኮነን፣ ስለ ዝፈርሑና እዩ። እንዳፈርሑና ክዘልቁ ከዓ ሰራዊትና እንዳጠንከረ ክኸድ ኣለዎ። ግራፍ ከምዚ ንላዕሊ ክኸድ ከሎ እቲ ናይ ሰራዊት ጥንካረን ግዜን ክልቲኦም እንተነኣሰ ብ45 ዲግሪ ክኸድ ክኽእል ኣለዎ። ከምዚ ክልቲኡ ኮሪሌት ክገብር ኣለዎ ማለት እዩ። እንዳዓበና ክንከድ ኣለና። እዚኣ ንክትኮን ሰራዊትና ሓድነቱ ኣፅኒዑ እቶም ትርእይዎም ዘለኹም መናእሰይ እንተነኣሰ ወርቂ እንድያ ትዓዲ ወርቂ ወሪቖም ምብላዕ ዝኣብዮም ኣይኮኑን። እንታይ ደኣ ህዝብና እናተደፈረ መንነትና ክብርና እናተደፈረ ንሕና ወርቂ ወረቕና ይወረቕና መንነት ተዘይሃልዩ ትርጉም የብሉ። ሃይለ እውን ኣብ ከው ዘይኮነን ቦታ እዩ ፈልጦ እየ። ግን መንነት ተዘይሃልዩ ትርጉም የብሉ። ስለዚ ደገ ዘለና ኢና ሰኒፍና እምበር ሕዚ እኳ ተጀሚራ ኣላ ኣብ ለንደን ኣብ ዋሽንግተን ተገበራ ሰልፍታት ርኢና ኣለና። ኣነ ንስኻ ንሰርሖ ዘለና ኣብዚ ዝኒኹም ትሰርሕዎ ዘለኹም እዚ ምድላው እዚዩ ኮነ ካልኦት ምድላዋትና ሚድያታትና ንክዓብያ ትገብርዎ ዘለኹም እውን ዓርሱ ዝኸኣለ ቃልሲ እዩ። ቃልሲ ኢና ንቃለስ ዘለና። ስለዚ እቲ ደገ ዘሎ ኮሚኒቲ እውን ይጠንክር፣ ውዳበታት እውን ይጠንክራ። ጠንኪርና እንተኸይድና ከም ሰራዊትና ማለት እየ ዝደፍሩና ፀላእተ ይህሉ። ማንም ኣይደፍረናን። እቲ ዝኒሀ ከምዚ እዩ። ኢኮኖሚክሊ እርዳታ እውን ኣየድልየናን፣ ክንፈትሖ ኢና። ዝሰርሑ ምሁራን እውን እኒአው። ባይዘወይ እዚ ምውፃእ ሚስጥሩ ፅቡቅ ዶ ነይሩ ኣይኮነን ኣይፈልጥን፣ ግን ክሰርሑ ዝደልዩ እውን ምእንታን ክመፁ እሞ ክሓቱና ክንሕውሶም ከፍ ኢሎም ምግቢ ውሕስና ትግራይ ካብ ረድኤት ኣውፂና ኣብ ገዝኡ ኮይኑ ፆሙ ዘይሓድር እንተነኣሰ ከመይ ገርና ንግበሮ ዝብል ዝሰርሑ እኒአው እዮም። ንሰርሕ ኣለና ኢና ማለት ብግልፂ ምዝራብ እውን ኣድላይ ስለ ዝኾነ እዚ ሰሪሕና ንመንግስትና ክንህብ ኢና። መንግስትና ኣብ መሬት ክሰርሓሉ እዩ፣ ኣይትጠራጠሩ። ዝሰነፈ ቅሩትላን ፅናሕ ዕርፍ እንዳበልና ክንከድ ኢና። እቶም ኣዘዝ ሰራዊት ዝብልዎ ዘለዉ እውን ጆን መዲድ ዓንተወይ ዝበሎ ርኢኹሞ፣ ፈትዮም ኣይኮኑን። ባይዘወይ እታ ተዋፅእ ንሳ ስለ ዝኾነት እያ። ደገ ዘሎ እውን ከምኡ ይመን፣ ኣብ ውሽጢ ዝኒሄ ላንጋ ላንጋ ዝነበረ እውን ከምኡ ይመን። ተፈተወ ተፀልአ መሬትና ኣብ ቀረባ እዋን ክነውሕስ ኢና ጥራሕ ኣይኮነን፣ ሃገርነትና ኣብ ቀረባ እዋን ክነውሕስ ኢና። ሕልሚ ኣይኮነን ዝዛረብ ዘለኹ፣ ብተግባር እየ ዝዛረብ ዘለኹ። ምክንያቱ እንተደሊናዮ ዝእግደና ከም ዘየለ ዘረጋግፀለይ ኣብ ውሽጠይ ዘሎ ስምዒት፣ ኣብ ውሽጠይ ዘሎ ወኒ ቃልሲ፣ ኣብ ውሽጢ እቲ ሰራዊት ዝኒሄ ወኒ ቃልሲ እዩ። እዚ እንተሒዝና ደገ ዘሎ ተስፋ ዘቁርፅ እንተይኮነስ፣ ኮርስ ተን ሓደ ሓደ ሕልፍ ሕልፍ ኢለን ዝፍፀማ ዘለዋ ከምቲ ዓንተወይ ዘቕረብናዮ ተስፋ የቁርፅ እዩ። ግን ንዕኡ ብደንቢ ገይሩ ከካሕስ ዝኽእል ስራሕ ከዓ ይስራሕ ኣሎ እዩ። ኣጆና እየ ክብል ደልየ። እታ ናይ ጆን መዲድ ክጋብዝ እሞ ንስኻ እውን ናይ ባዕልካ ኢልካ ክትዓፁ። ክንውዳእ ኢና። ከምቶም ካብ መንገዲ ሸተተት እናበሉ ብጥቕሚ ዝታለሉ፣ ጅቦኦም መመዘኒኦም ዝኾነ፣ ብጥቕሚ ብግሎም ትግራይ ክሸጡ ዝደልዩ ሸየጥቲ ኣይንዋዛወዝን ምስኦም። ምስ ህዝቢ ትግራይ ኮይንና ክንውዳእ ኢና። ምስ TDF ኮይንና ክንውዳእ ኢና። ጽባሕ ዲና ንሓልፍ፣ እንድሕር ጽባሕ ኣይፈልጥን። ልዕሊ ትግራይ ንሪኦ ነገር የለን። 1000 ግዜ ሽግር ይሃሎ ኣብ ትግራይ፣ ትሕቲ ጸላእትና እዩ። ትሕቲ ናይ ጸላእትና ሽርሒ፣ ትሕቲ ናይ ጸላእትና ንትግራይ ዝምነይሉ ክፉእ ተግባር። ይገርም እዩ። እታ ወዲ ጨኪንካ ንህይወትካ ጽባሕ ዲና ክንሓልፍ ሎሚ ኣይንፈልጥን፣ ግን ክንውዳእ ኢና። ዋ መራሒ ማለት ካብዚ ንላዕሊ ክብለካ ዝኽእል እንታይ እዩ? ብተግባር እውን እዚኦም ምኩራት እዮም፣ ከም ወርቂ ብሓዊ ተፈተኑ እዮም። እዚ እቲ መልእኽቶም፣ እቲ ናህና እውን መልእኽትና ንሱ እዩ። ዝተፈጠረ ፈተና እንተዝፍጠር ሃይለ እውን ፈልከተ ይብልን ካብታ ሒዝዋ ዝኒ። እዚኣ እንዳ ዓበየት ከይዳ ህዝቢ ትግራይ ካብ ኩሉ ኩርናዕ ድምፁ ክስማዕ ኣብ ምግባር እዚ ክንሰርሕ ኢና። ብረት ኣልዒልካ ምቅላስ ዘድሊ እንተኮይኑ እውን ሰናፋት ኣይኮንና። ኣነ ብልቢ እየ ዝዛረብ ኣለኹ። ሰናፋት ኣይኮንና። እስካዕታ ናይ መወዳእታ ሒቕታ ከይድና መሬትና ውሒስና ሃገርና ውሒስና ኢና ክንዓርፍ እንደሊ። ናተይ እውን ንሱ እዩ። ስለዚ ቀፅል ሚኪ። ዛዚምዋ እኮ መጨረሻ ዳ ሒዚ ጀነራል ጆን መዲድ ምስ ተዛረበ ሰዓንተ ወይለካ እንዲ ሒዚ እውን ዘሎ ሽግር ኣብ ዓለም ዝመፀ ይምፃእ ንትግራይ ልዕላይና ኣይኮነን፣ ትሕተይና እዩ። ንሕና ግን ሓድነትና ብናይ ባዕልና ዘረግቲ ከይዝረግ ክንጥንክር ኣለና። እዞም ዝሓዱ ዝኸዱ ግን ከይዶም እዮም ሸተት ስለ ዝበሉ ንሕና ምስኦም ኣቀባጢርና ክንሓቕፎም ጥጦ ክንህቦም ኣይንኽእልን ኢና። ምክንያቱስ 2-3 ዓመት ኣደታቶም መጥይወኖም እየን። ተመሊሶም ናይ ኣደኦም ጡብ ክነኽሱ እንተለዉ ግን ተጋሩ ተፈጢሮም ግን ናይ ብልፅግና ልኡኻት ስለ ዝኾኑ ንሳቶም ሃህ በለ ሃላይ ዝበሎ ኣርማ 13 ሃህ ይበሉ። ህዝቢ ትግራይ ግን ክወፀ እዩ። ሓቢርና እንድሕር ተቃሊስና እቶም ሃላያት ሃህ በሉ እናበልና ንሕና ከዓ ሓቢርና ንወፀ ኢና። ሰራዊት ትግራይ ሕዚ እውን ብጣዕሚ ክብርን ሞገስን ንኩልኩም ኣብ ግንባራት ዘለኹም ሰራዊትና ክወግሕ እዩ። ኣየኹም ኣብ ጎንኹም ኣለና ካብ ዳያስፖራ ካብ ውሽጢ። እቶም ትማሊ መስዋእቲ ከፊሎም ሕድሪ ዝገደፉልና ከዓ ነየ ናቶም ሕድሪ ኣይንዕብርን። ንቃለሶ ዘለና ቃልሲ እውን ንኦም እዩ። ደደቢት ሚድያ እውን ከምዚ እንዳጋጣሚ እቲ ቃልሲ ዝኩሉ ዕረፍቲ ዘይብሉ 24 ሰዓት ካባኻ ጀሚሩ ካልኦት እውን ብዙሓት ተንተንቲ ካብ ትግራይ ካብ ኩሉ ቦታ እናመፁ ንህዝቢ ትግራይ ድምፂ ዝኾኑ መቃልስትና ዋላ ዘይንፋለጦም እውን ግን ተጋሩ ኮይኖም ንትግራይ ዝቃለሱ ዘለዉ ጎረባብትና ሃገራትን ህዝብታትን እውን ሰላም ክኾነሎም፣ ሱዳን ሰላም ክኾነላ ንምነ። ህዝቢ ኤርትራ ትማሊ ተቋሰልናዮ ትማሊ ዘጋጠመ ትግራይ ተረዲእካ ኣብ ጎንና ተሰሊፍካ ህዝቢ ትግራይ ናብ መረበቱ ክምለስ፣ ሃገር ትግራይ ክህነፅ፣ ንመንግስትኻን ንመሪሕነትካን ሓቢርካ ክትሰርሕን ክተእምንን ሰላምና ሰላም እምበር ካብ ሰላም ንላዕሊ ኣይንቅበልን ኢልካ ኣብ ጎኒ ህዝቢ ትግራይ ከምቲ ጀነራል ምግበ ዝበለና ኣብ ጎኒ ህዝቢ ትግራይ፣ ኣብ ጎኒ መንግስቲ ትግራይ፣ ኣብ ጎኒ ሰራዊት ትግራይ ንክትስለፉ ጎረባብትና ኩልኩም ከምዚ እንዳጋጣሚ ክዕድም ይደሊ። ንቐፅለሉ ሃይለ ሓወይ የቐንየለይ። ብሩኽ ምሸት ብዘለኻዮ ወይ ድማ ብሩኽ መዓልቲ። ትግራይ ከዓን ያው ንግሆ እዩ ዘሎ። ቡናኹም ሰቲኹም ቡናኹም ሰቲኹም ኣለኹም፣ ዘይሰቲኹም ከዓ ነይአይ ንደደቢት ሚድያ ስፖርት ግበሩ። እቲ ሊንክ ከዓ ነይአይ ተኣሽሙ ሓደ እቲ ቁፅሪ ናይ ዩቱብ ማለት እዩ። 11 ቻናል ምዕፃብ ማለት ቀሊል ቃልሲ ኣይኮነን። ደደቢት ንባዕሉ ከም ሚድያ ኣሕሊፉ እዚ 74.9 ይርኢ ኣለኹ። ነዕብዮ እስቲ ንመልሶ እስቲ ናብቲ ዝነበረቶ ኣትሊስት ሓንቲ ቻናል ዝነበረታ ናብ ልዕሊ እስቲ ናብ 100 ዝተብ ቀረባ ግዜ ነሻገራ እሞ እቲ ናይ 11 ቻናል ተዓፀወሉ ግን ናይ ንፃድቃን ናይ ንጌታቸው ዘይከድዎ ከይዲ ኣይነበረን። ንሕና ግን ሕዚ ንቃለሶም ዘለና ንኣቶም ጥራይ ዘይኮነስ ነቶም ኣያታቶም ኮይኖም ሕዚ ንትግራይ ከጥፍኡ ዝመፁ ዘለዉ ኣየጥፍኡናን ኣይንጠፍእን ክንነብር ኢና። ንክነጥፍእ እውን ኣይንምነን። ንኣና ከጥፍእ ዝመፅእ ግን ክንቃለሶ ከም ዘለና ኣይንጠራጠርና። የቐንየለይ ሃይለ ሓወይ። ግርም፣ ትግራይ ትስዕር። ትግራይ ትስዕር። ግርም። ክቡራትን ክቡራንን ከምቲ ትከታተልዎ ዝነበርኩም እዩ ፃንሒትና ነይሩ ማለት እዩ። ኣብ ኮመንት እውን ዝሪኦም ዘለኹ ኩሎም ካብኡ እውን ብደንቢ እንወስዶ ሓሳብ ክህሉ እዩ። ንሕልፍ ኢና። ኣብ ኮመንት ክህሉ ከሎ ከዓ ብዙሕ ሰብ ኮመንት ምንባብ ደስ ዝብሎ እውን ስለ ዘሎ ኣብቲ ኮመንት ንዘንብቡ ፅቡቕ ሓሳብ ከዋፅእ ዝኽእል ከሳግር ዝኽእል ሓሳብ ፀሓፍሎም። እዚ ምድላው እዚ ናብ ኩሉ ንክበፅሕ እጃምኩም ክተወፍዩ በዚ ኣጋጣሚ ፃውዒተይ ከቕርብ ኣነ እውን ደደቢት እናሓገዝኩም ደደቢት እናዕበኹም ክኸውን ከም ዘለዎ ከዓ ምንም ጥርጥር የብሉን። ሚኪ እውን ስለ ዝወድኦ ማለት እዩ። ወየ ፅንዓት ህዝብና ወኒ ቃልሲ ህዝብና ተላበስና ስለ ዝኾንና እምበር ክልተ ግዜ ሰለስተ ግዜ እናተኸታተሉ ከጥፍኡኻ ከለዉ ምግዳፍ ንቡር እዩ። ካብ ሰብ ትፅበዮ እዩ። ኣይገበርናዮን። ንምንታይ ክንውዳኣ ኢና ኢልና ስለ ዝጀመርናዮ እዩ። ንሕና እውን ፍፁም ንድሕሪት ዘይንምለስ ደቂ ህዝቢ ትግራይ ስለ ዝኾንና እዩ ንሕና እውን። ስለዚ ሚድያኹም ዕብዩ። ኤርትራውያን እውን ተጋሩ እውን ባይዘወይ እዚኣ እያ እታ ካብተን ኣብ ቅድሚት ዘለዋ ናይ ግሊ ህዝቢ ዝምውለን ህዝቢ ዝድግፈን ሚድያታት። እቲ ሓደ መፂኡ ሕማቕ መራሒ ክመፅእ ከሎ ዘይዝውረን፣ እቲ ደሓን ክመፅእ ከሎ ናብዚ ዝመፅኣ ገለ ዘይበሃላ፣ ኣብ ጎኒ ህዝቢ ኮይነን ዝቃለሳ እትቃለስ ኣብ ቅድሚት ዘላ ሚድያኹም እዚኣ ንኤርትራዊ ኮነ ንትግራዋይ ኮነ። ስለዚ ደደቢት ምሕጋዝ ደደቢት ምዕባይ ናይ ኩልኹም እዩ። ተፃሚድና እውን ፅምዶና እንገልፀሉ እዚ ትካል እዚ እንተዓብዩ ስለ ዝኾነ እዩ። ትካላቶም ገይሮም እዮም ጀኖሳይድ ኣዊጆምልና፣ ፈላልዮምና። ዝገብርዎ ዝነበሩ ንሱ እዩ። ነዚኦም ክንምክት ህዝብና እውን ክንዕቢ ክንልውጥ እንተኮይንና ኩልኹም ኢኹም ኣብዚ ክትሳተፉ ዘለኩም ዝብል እምነት ኣለኒ። ሚድያ ዕብይዎ፣ ደግፉ፣ ከዓ ኣባላት ኩኑ፣ ብብዙሕ መንገዲ ክትኮኑ ትኽእሉ ኢኹም ክብል እፈቱ። በብዘለኹሞ ሰላም ክኾነልኩም ትምኒተይ እዩ። ሰላምን ዓወትን ከዓ ምስ ጅግና ህዝብና ክኾን ናይ ኩሉ ግዜ ስራሕናን ትምኒትናን እዩ።